ደሓን ናብ ቤት ኣምላኽ መጻኹም። ሃሌሉያ። እስኪ ኣብ ጸሎት መንፈስ ኮይንና እግዚኣብሔር ይመስገን። መንፈስ ቅዱስ ናባኹም ምስ ዝወርድ ግና ሓይሊ ክትቅበሉ፣ ኣብ የሩሳሌምን ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ ምስክር ክትኮኑኒ ኢኹም በሎም። እግዚኣብሔር ይመስገን። መንፈስ ቅዱስ እግዚኣብሔር ይመስገን፣ ኣብ ህይወተይ ተድልየኒ ኢኻ፣ ክትሰርሓኒ እግዚኣብሔር፣ ክትልውጠኒ፣ ካሊእ ሰብ ክትገብረኒ ይደሊ ኣለኹ እንዳበልና ኣብ ቅድሚ እግዚኣብሔር ክንቀርብ ኢና። ሃሌሉያ የሱስ፣ ሃሌሉያ። ህያብ መንፈስ ቅዱስ ክትቅበሉ ኢኹም ይብል ናይ እግዚኣብሔር ቃል። ኦ እግዚኣብሔር፣ ሎሚ እቲ ዘሳግር መንፈስካ፣ እቲ ካብ ሓጢኣት ዘርሕቕ ዘበርትዕ እግዚኣብሔር፣ ሎሚ መንፈስካ ንደልዮ ኣሎና እግዚኣብሔር። መንፈስካ ከተዕጥቐና ብሽም የሱስ ክርስቶስ ስም ንጽሊ ኣሎና። ኣሕዋተይ፣ ብሓይልን ብክእለትን ኣይኮነን፣ ኩሉ ብመንፈስ እዩ። እግዚኣብሔር ይመስገን። መንፈስ ቅዱስ ይደልየካ ኣለኹ እንዳበልና ኣብ ቅድሚ እግዚኣብሔር ክንጽሊ ኢና። ሃሌሉያ የሱስ፣ ኢየሱስ፣ መንፈስ ቅዱስ ንደልየካ ኣሎና። ብዘይ ብኣኻ እግዚኣብሔር ወላ ሓንቲ ክንገብር ኣይንኽእልን ኢና። ሎሚ እግዚኣብሔር መንፈስካ ከተዕጥቐና ብሽም የሱስ ክርስቶስ ስም ንጽሊ ኣሎና ጎይታ። እግዚኣብሔር ሎሚ ጉያና ክንውድእ፣ ኣብ መንጎ እግዚኣብሔር ከይንድክም ከይንሕለል እግዚኣብሔር ሎሚ መንፈስካ ንጸምኦ ኣሎና። መንፈስ ቅዱስ፣ እራብ ንዓይኒ ማያት ከም እትናፍቕ ሎሚ ድማ ንዓኻ ንናፍቕ እግዚኣብሔር። ኣብ ደረቕ ጽሙእ ቦታ ኮይነ ንመንፈስካ ይናፍቖ ይብል ናይ እግዚኣብሔር ቃል። ሃሌሉያ የሱስ። ዳዊት ሲ በቃ ኣብ በረኻ ኣብ ጽሙእ ቦታ ኮይነስ ንመንፈስካ ናፊቐዮ ኢሉ። እግዚኣብሔር ይመስገን። ኣብቲ ግዜ እቲ ግን ማይ እዩ ዘድሊ ነይሩ ኣብ በረኻ ኣብ ጻምእ ቦታ። ንሱ ግን ንመንፈስካ ናፊቐዮ። እራብ ንዓይኒ ማያት ከም እትናፍቕ ሎሚ ንዓኻ ይናፍቕ። ሃሌሉያ። እስኪ ብጽምኣት ብጽምኣት እግዚኣብሔር ይመስገን። ዝጸምአ እንተሎ ናባይ ይምጻእ ይብል ናይ እግዚኣብሔር ቃል። ሃሌሉያ። ካብ ከብዱ ድማ ሩባታት ማይ ህይወት ክውሕዝ እዩ። ሃሌሉያ። ኦ መንፈስ ቅዱስ ንደልየካ ኣሎና እግዚኣብሔር፣ ንጸምኣካ ኣሎና እግዚኣብሔር፣ ተድልየና ኢኻ እግዚኣብሔር። ሓይሊ ክንቅበል ንደሊ ኣሎና መንፈስ ቅዱስ፣ ተመላለስቲ ጥራይ ከይንኸውን እግዚኣብሔር። ኦ ነቲ ግብሪ ስጋ ብመንፈስ እንተቐተልኩሞ ግና ህይወት ክትረኽቡ ኢኹም። ብመንፈስ ክንመላለስ እግዚኣብሔር፣ ክንመላለስ እግዚኣብሔር፣ ነቲ ግብሪ ስጋ ድማ ክንቀትል እግዚኣብሔር ንስኻ ክትድግፈና ንጽሊ ኣሎና። መንፈስካ ንደሊ ኣሎና እግዚኣብሔር። ብናይ ተስፋ መንፈስ ቅዱስ ተሓቲምኩም ተባሂሉ ተጻሒፉ እዩ እግዚኣብሔር። ኦ እቲ ተሓተምናሉ መንፈስ ቅዱስ፣ እቲ ኣብ ውሽጥና ዝተሰረተ መንፈስ ቅዱስ ንደልዮ ኣሎና እግዚኣብሔር። ኦ ንደልየካ ኣሎና መንፈስ ቅዱስ፣ ንጸምኣካ ኣሎና መንፈስ ቅዱስ። ኣብ ኩሉ ህይወትና እግዚኣብሔር፣ ኣብ ናብራና እግዚኣብሔር ሆይ ኩሉ ግዜ ንደልየካ ኣሎና፣ ንጸምኣካ ኣሎና መንፈስ ቅዱስ፣ ንውሽጥና ሓድስ እግዚኣብሔር። ሬቫ ሻካንዳላባዳና ማንታስ ኢየሱስ፣ ሃሌሉያ። ንጸምኣካ መንፈስ፣ ንደልየካ እግዚኣብሔር። ያራዳና ማንታስ፣ እቲ ኣቦይ ብስመይ ዝሰደልኩም መጸናንዒ መንፈስ ቅዱስ፣ ንሱ ኩሉ ክምህረኩም እዩ። ሃሌሉያ። ዝነገርክኹም ዘበለ እውን ከዘክረኩም እዩ ኢሉ ናይ እግዚኣብሔር ቃል። ሎሚ እግዚኣብሔር ክትምህረና ንደሊ ኣሎና። ደቅኺ ካብ እግዚኣብሔር ዝተማህሩ ክኾኑ እዮም ተባሂሉ ከም ዝተጻሕፈ እግዚኣብሔር ብመንፈስካ ጌርካ እግዚኣብሔር ከተለብመና፣ ክትምህረና፣ ከተሳግረና እግዚኣብሔር ክትምህረና ንደሊ ኣሎና መንፈስ ቅዱስ። ኦ መንፈስ ቅዱስ፣ ህላውነተይ ዘሕድስ፣ ንንቑጽ ልበይ ዘረስርስ፣ ይእዘዝ መንፈስ ቅዱስ ይእዘዝ ይውሓስ ይዕዘዝ ህላውነተይ ዘሕድስ ንንቑጽ ልበይ ዘረስርስ ይዕዘዝ መንፈስ ቅዱስ ይዕዘዝ ይዕዘዝ ይውሓስ ምድራውነተይ ዝድምስስ ንንቑጽ ልበይ ዘረስርስ ኦ መንፈስ ቅዱስ ይዕዘዝ መንፈስ ቅዱስ ይዕዘዝ ይዕዘዝ ይውሓስ ህላውነተይ ዘሐድስ ንንቑጽ ልበይ ዘረስርስ ይዕዘዝ መንፈስ ቅዱስ ይዕዘዝ ይዕዘዝ ይውሓስ። እግዚኣብሔር ብዘይ መንፈስካ ወላ ሓንቲ ንገብር ኔና። እግዚኣብሔር ንስኻ ኢኻ ሓይልና። እግዚኣብሔር መንፈስካ እዩ እግዚኣብሔር ሓይሊ ዝኾነና፣ ደገፍ ዝኾነና እግዚኣብሔር፣ ክእለት ዝኾነና እግዚኣብሔር። ይዕዘዝ ይዕዘዝ ይውሓስ ምድራውነተይ ዝድምስስ ንንቑጽ ልበይ ዘረስርስ ይዕዘዝ መንፈስ ቅዱስ ይዕዘዝ ይዕዘዝ ይውሓስ ምድራውነተይ ምድራውነተይ ዝድምስስ ንንቑጽ ልበይ ዘረስርስ ይዕዘዝ መንፈስ ቅዱስ ይዕዘዝ ይዕዘዝ ይውሓስ። እግዚኣብሔር ክትዕርየና፣ ክትሰርሓና፣ እግዚኣብሔር ክትልውጠና፣ እግዚኣብሔር ከምቲ ንስኻ እትደልዮ ክንከውን እግዚኣብሔር መንፈስካ የዕጥቐና። እግዚኣብሔር መንፈስካ ንደልዮ ኣሎና። እግዚኣብሔር ብሓይልን ብኽእለትን ኣይኮነን፣ ኩሉ ብመንፈሰይ እዩ ተባሂሉ ተጻሒፉ እዩ። እግዚኣብሔር ሎሚ መንፈስካ ንደሊ ኣሎና። እግዚኣብሔር ሎሚ ህላውነትካ ኣብ ህይወትና ክዓዝዝ ንደሊ ኣሎና። ጎይታ ይዕዘዝ መንፈስ ቅዱስ ይዕዘዝ ይዕዘዝ ይውሓስ ህላውነተይ ዘሐድስ ንንቑጽ ልበይ ዘረስርስ ይዕዘዝ መንፈስ ቅዱስ ይዕዘዝ ይዕዘዝ ይውሓስ። ሃሌሉያ። እግዚኣብሔር ይመስገን። ክንዝምር ኢና። ሃሌሉያ። ከምዚ ይብል ናይ እግዚኣብሔር ቃል። ሃሌሉያ። ጴጥሮስ መሊሱ ንየሱስ በሎ፣ ጎይታ፣ ንኣና ኣብዚ ምንባር ጽቡቕ እዩ። ትፈቱ እንተ ኾይንካስ ኣብዚ ሰለስተ ዳስ ክሰርሕ፣ ሓደ ንኣኻ፣ ሓደ ንሙሴ፣ ሓደ እውን ንኤልያስ። ጌና ክዛረብ ከሎ፣ እንሆ ብሩህ ደመና ኣጎልበቦም። እንሆ ኸኣ ካብቲ ደበና፣ ዝፈትዎ ወደይ፣ ብእኡ ዝሰመርኩ እዚ እዩ፣ ንዕኡ ስምዕዎ ዝብል ድምጺ መጸ። ሃሌሉያ። እግዚኣብሔር ንዓና ምሳኻ ምንባር ጥዑም እዩ እንዳበልና ክንዝምር ኢና። እግዚኣብሔር ይመስገን። ክንዝምር ኢና። የሱስ ንዓና ምስ የሱስ ምንባር ጥራይ ጥዑም። ንዓና ምስ መንፈስ ቅዱስ ምስምማዕ ጥራይ እዩ ጥዑም። ሃሌሉያ። መንፈስ ቅዱስ ተጸዊዕካ እትምልስ፣ ሎሚ እግዚኣብሔር ሓይልኻ ከተዕጥቐና፣ እግዚኣብሔር ጸጋኻ ክትህበና ንጽሊ ኣሎና ጎይታ። ንኣና፣ ንኣና ኣብዚ ምንባር ምሳኻ ጥዑም እዩ ኢሎሞ ንየሱስ። ሃሌሉያ። ዎ የሱስ፣ ንጸምኣካ ኣሎና እግዚኣብሔር፣ ንደልየካ ኣሎና እግዚኣብሔር። ትድለ ኣምላኽ ኢኻ፣ ትፍቶ ኣምላኽ ኢኻ። ሃሌሉያ የሱስ። ንዓናስ፣ ንዓና፣ ንዓና፣ የሱስ ምሳኻ ክንነብር፣ እቲ ግሩም ዝኾነ ግርማኻ እንዳረኣና፣ ኣብ ሰማያት ክንነብር ምሳኻ፣ ንዓናስ ክንደይ፣ ክንደይ፣ ክንደይ ግሩም እዩ፣ ሰናይ እዩ፣ ክንደይ ከ ባህ ዘብል እዩ። ንዓናስ፣ ንዓና፣ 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 የሱስ ምሳኻ ክንነብር፣ እቲ ግሩም፣ እቲ ግሩም ዝኾነ ግርማኻ እንዳረኣና፣ ኣብ ሰማያት ክንነብር ምሳኻ፣ ንዓና ክንደይ፣ ክንደይ፣ ክንደይ ግሩም እዩ፣ ሰናይ እዩ፣ ክንደይ ከ ባህ ዘብል እዩ። ክንደይ፣ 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 ክንደይ ግሩም እዩ፣ ሰናይ እዩ፣ ክንደይ ከ ባህ ዘብል እዩ። ክንደይ፣ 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 ክንደይ ግሩም እዩ፣ ሰናይ እዩ፣ ክንደይ ከ ባህ ዘብል እዩ። ብዙሕ ኣላፍ ጊዜ ኣላፍ፣ ኣሻሕ ጊዜ ኣሻሕ መላእኽትኻ ብዙሕ፣ ብዙሕ፣ ኣላፍ ግዜ ኣላፍ፣ ኣሻሕ ግዜ ኣሻሕ መላእኽትኻ፣ ምስቶም ናይ ሰማያት ኩሎም ሰራዊትካ፣ ቅዱስ፣ ቅዱስ፣ ቅዱስ እንዳበልና፣ በምልኾ ክንነብር ምሳኻ። ንዓና፣ ንዓና። ንዓና የሱስ ምሳኻ ክንነብር እቲ ግሩም ዝኾነ መልክዕኻ እንዳረኣና ኣብ ሰማያት ክንነብር ምሳኻ ንዓና። ክንደይ፣ ክንደይ፣ ክንደይ ግሩም እዩ፣ ሰናይ እዩ፣ ክንደይ ከ ባህ ዘብል እዩ ንዓና። ንዓና፣ ንዓና በሉት። ንዓና። ንዓና። የሱስ ምሳኻ ክንነብር፣ እቲ ግሩም ዝኾነ ግርማኻ እንዳረኣና፣ ኣብ ሰማያት ክንነብር ምሳኻ ንዓና። ክንደይ፣ ክንደይ፣ ክንደይ ግሩም እዩ፣ ሰናይ እዩ፣ ክንደይ ከ ባህ ዘብል እዩ። መልክዕኻ ኣዝዩ ጽቡቕ እዩ፣ ንዓኻ ምርኣይና ዕጋበት እዩ። ካብ ብልዕን ካብ መስተን ኣዚኻ ትበልጽ ኢኻ፣ ካብ ሰማይ ሰማያት ዝወረድካ እንጌራ ህይወት ኢኻ። መልክዕካ ኣዝዩ ጽቡቕ እዩ፣ ንዓኻ ምርኣይና ዕጋበት እዩ። ኣዚኻ ትበልጽ ኢኻ፣ ካብ ሰማይ ሰማያት ዝወረድካ እንጌራ ህይወት ኢኻ። ንዓና፣ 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 የሱስ ምሳኻ ክንነብር፣ እቲ ግሩም ዝኾነ መልክዕኻ እንዳረኣና፣ ኣብ ሰማያት ክንነብር ምሳኻ ንዓና። ክንደይ፣ ክንደይ፣ ክንደይ ግሩም እዩ፣ ሰናይ እዩ፣ ክንደይ ከ ባህ ዘብል እዩ። ድምጽኻ ኣዝዩ ብርቱዕ እዩ፣ ዝተረ ልቢ እውን ዝሰብር እዩ። ንስኻ ተዛሪብካ መን እዩ ዘይፈርሃካ? ኣዝዩ ብርቱዕ እዩ፣ ዝተረ ልቢ እውን ዝሰብር እዩ። ንስኻ ተዛሪብካ መን እዩ ኸ ዘይፈርሃካ? ጎይታይን ኣምላኸይን እንዳበለ ኣብ እግርኻ ኩሉ ይሰግደልካ። ንዓና፣ ንዓና፣ ንዓና። ንዓና የሱስ ምሳኻ ክንነብር፣ እቲ ግሩም ዝኾነ ግርማኻ እንዳረኣና፣ ኣብ ሰማያት ክንነብር ምሳኻ። ንዓናስ ክንደይ፣ ክንደይ፣ ክንደይ ግሩም እዩ፣ ሰናይ እዩ፣ ክንደይ ከ ባህ ዘብል እዩ። ሃሌሉያ የሱስ፣ ሃሌሉያ የሱስ። ጴጥሮስ መሊሱ ንየሱስ በሎ፣ "ጎይታይ፣ ንኣኻ ኣብዚ ምንባር ጽቡቕ እዩ። ትፈቱ እንተኾንካስ፣ ኣብዚ ሰለስተ ዳስ ክንሰርሕ፣ ሓደ ንዓኻ፣ ሓደ ንሙሴ፣ ሓደ እውን ንኤልያስ።" ገና ክዛረብ ከሎ፣ እንሆ ብሩህ ደመና ኣገልበቦም። እንሆ ኸኣ ካብቲ ደበና፣ "ዝፈትዎ ወደይ፣ ብኡ ዝሰመርኩ እዚ እዩ፣ ንዕኡ ስምዕዎ" ዝብል ድምጺ ወጸ። ሃሌሉያ። ብኡ ዝሰመርኩ ወደይ፣ እዚ እዩ እግዚኣብሔር ዝመስከረሉ። ብዘይ ጎይታ የሱስ ኣብ ትሕቲ ሰማያት የለን። ብፍታው ልብና ናብኡ ንቕረብ። ብዘይ የሱስ ካልእ ሰላም የለን። ብኡ፣ ብኡ ዝሰመርኩ ወደይ ኢሉ እዩ እግዚኣብሔር ዝመስከረሉ። ብዘይ ጎይታ የሱስ ኣብ ትሕቲ ሰማያት የለን። ብፍታው ልብና ናብኡ ንቕረብ። ብዘይ የሱስ ካልእ ሰላም የለን። ንዓና፣ ንዓና። ንዓና፣ ንዓና፣ የሱስ ምሳኻ ክንነብር፣ እቲ ግሩም ዝኾነ ግርማኻ እንዳረኣና፣ ኣብ ሰማያት ክንነብር ምሳኻ ንዓናስ ክንደይ፣ ክንደይ፣ ክንደይ ግሩም እዩ፣ ሰናይ እዩ። ክንደይ ከ ባህ ዘብል እዩ። ክንደይ፣ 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 ክንደይ ግሩም እዩ፣ ሰናይ እዩ። ክንደይ ከ ባህ ዘብል እዩ። ክንደይ፣ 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 ክንደይ ግሩም እዩ፣ ሰናይ እዩ። ክንደይ ከ ባህ ዘብል እዩ። ካብ 10,000 ጻዕዳን ቀይሕን ትበልጽ ኢኻ የሱሰይ፣ ሓለፋ ኣሎካ። ካብ 10,000 ጻዕዳን ቀይሕን ትምረጽ ኢኻ የሱሰይ፣ ሓለፋ ሓለፈሉካ ካብ 10,000 ጻዕዳን ቀይሕን ትምረጽ ኢኻ የሱሰይ ሓለፈሉካ ካብ 10,000 ጻዕዳን ቀይሕን ትምረጽ ኢኻ የሱሰይ ዝያዳ ኣሎካ ካብ 10,000 ጻዕዳን ቀይሕን ትምረጽ ኢኻ የሱሰይ ዝያዳ ኣሎካ የሱሰይ ሓለፋ ኣሎካ የሱሰይ ሓለፋ ኣሎካ የሱሰይ ዝያዳ ኣሎካ የሱሰይ ሓለፋ ኣሎካ የሱሰይ ሓለፋ ኣሎካ የሱሰይ ዝያዳ ኣሎካ የሱሰይ ዝያዳ ኣሎካ የሱሰይ ሓለፋ ኣሎካ። ኦ ሃሌሉያ ሃሌሉ ሃሌሉያ ሃሌሉ ሃሌሉያ ሃሌ ሃሌሉያ ሃሌሉያ። ኦ ሃሌሉያ ሃሌሉ ሃሌሉያ ሃሌሉ ሃሌሉያ ሃሌ ሃሌሉያ ሃሌሉያ። የሱሰይ ዝያዳ ኣሎካ ሓለፋ ኣሎካ የሱሰይ ዝያዳ ኣሎካ የሱሰይ ሓለፋ ኣሎካ ካብ 10,000 ጻዕዳን ቀይሕን ትምረጽ ኢኻ የሱሰይ ዝያዳ ኣሎካ ካብ 10,000 ጻዕዳን ቀይሕን ትምረጽ ኢኻ የሱሰይ ዝያዳ ኣሎካ። ሃሌሉያ የሱስ፣ ሃሌሉያ የሱስ፣ ትበልጽ ኢኻ እግዚኣብሔር፣ ትምረጽ ኢኻ እግዚኣብሔር። ሃሌሉያ የሱስ፣ ንደሌካ መንፈስ ቅዱስ፣ ንግዝኣካ መንፈስ ቅዱስ። ሃሌሉያ የሱስ፣ ሃሌሉያ የሱስ። መንፈስ ቅዱስ ናባኹም ምስ ዝወርድ ግና ሓይሊ ክትቅበሉ ኢኹም። ሃሌሉያ። ሎሚ ነዚ መንፈስ እዚ ንደሊ ኣሎና እግዚኣብሔር፣ ንሓይልኻ ንደልዮ ኣሎና እግዚኣብሔር፣ ንጸጋኻ ንደልዮ ኣሎና እግዚኣብሔር። ኦ የሱስ፣ ብዘይ መንፈስካ ወላ ሓንቲ ክእለት የብልናን፣ ብዘይ ጸጋኻ ወላ ሓንቲ ክእለት የብልናን እግዚኣብሔር። ሃሌሉያ የሱስ፣ ክንዝምር ኢና። እግዚኣብሔር ይመስገን። ይደሊ ኣለኹ ሓይሊ መንፈስካ እንዳበልና እግዚኣብሔር ይመስገን። ሃሌሉያ የሱስ፣ ኢየሱስ። ኣሜን፣ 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 ኣሜን። ዘይትልውጠና። ኣሜን፣ ኣሜን፣ ክትቅይረና። ኣሜን፣ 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 የሱስ። ኣሜን፣ የሱስ። ሃሌሉያ፣ የሱስ። ኣነ ብዘይ ብኣኻ ወላ ሓንቲ የብለይን። ኣነ ብዘይ መንፈስካ ወላ ሓንቲ የብለይን፣ መንፈስ ቅዱስ። ሰብ ትገብረና እግዚኣብሔር። ሃሌሉያ፣ የሱስ። ኣነ ብዘይ ብኣኻ እንታይ ዶ ኣሎኒ እዩ? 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 ንስኻ ኢኻ ኩሉ ጽቡቐይ፣ ንስኻ ኢኻ ሰናይ ዝብሎ ናተይ፣ የሱሰይ ኢኻ ጽቡቕ ህይወተይ። ኣነ ብዘይ ብኣኻ እንታይ ዶ ኣሎኒ እዩ? ኣነ ብዘይ ብኣኻ እንታይ ዶ ኣሎኒ እዩ? ንስኻ ኢኻ ኩሉ ጽቡቐይ፣ ንስኻ ኢኻ ሰናይ ዝብሎ ናተይ፣ የሱሰይ ኢኻ ጽቡቕ ህይወተይ። ክኾነኒ ኢለ ዝተደገፍክዎ ሻምብቆ ኮይኑ ረኺበዮ። ደጊም ይኣኽለኒ፣ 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 ንስኻ ደገፈይ ኩነኒ። ንስኻ ደገፈይ ኩነኒ። ክኾነኒ፣ ክኾነኒ ኢለ ዝተደገፍክዎ ሻምብቆ ኮይኑ ረኺበዮ። ደጊም ይኣኽለኒ፣ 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 ንስኻ ደገፈይ ኩነኒ። ንስኻ ደገፈይ ኩነኒ። ኣነ ብዘይ ብኣኻ እንታይ ዶ ኣሎኒ እዩ? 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 ንስኻ ኢኻ ኩሉ ጽቡቐይ፣ ንስኻ ኢኻ ሰናይ ዝብሎ ናተይ፣ የሱሰይ ኢኻ ጽቡቕ ህይወተይ። ንዓኻ ፈልፋሊ ማይ ህይወት ሓዲገ፣ ሓጽብታት ክደሊ ከርተት ኢለ፣ ሕጂ ግን ናባኻ ክምለስ፣ ክምለስ፣ ዝደኸመ ህይወተይ ክሕደስ፣ ዝደኸመ ህይወተይ ክሕደስ። ንዓኻ፣ ንዓኻ ፈልፋሊ ማይ ህይወት ሓዲገ፣ ሓጽብታት ክደሊ ከርተት ኢለ፣ ክሕደስ፣ ዝደኸመ ህይወተይ ክሕደስ። ኣነ ብዘይ ብኣኻ እንታይ ዶ ኣሎኒ እዩ? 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 ንስኻ ኢኻ ኩሉ ጽቡቐይ፣ ንስኻ ኢኻ ሰናይ ዝብሎ ናተይ፣ የሱሰይ ኢኻ ጽቡቓ ህይወተይ። ንስኻ ኢኻ ኩሉ ጽቡቐይ፣ ንስኻ ኢኻ ሰናይ ዝብሎ ናተይ፣ የሱሰይ ኢኻ ደገፋ ህይወተይ። ጻዕሪ ናብ ካልኦት ዝጎዩ ክበዝሕ እዩ፣ ድኻሞም ኣበቢቑ ክውስኽ እዩ። ኣነ ግን ናባኻ ክጎይ ክቐርብ፣ ብመንፈስካ ውሽጠይ ክዓግብ፣ ብመንፈስካ ውሽጠይ ክዓግብ። ጻዕሪ ናብ ካልኦት ዝጎዩ ክበዝሕ እዩ፣ ድኻሞም ኣጸቢቑ ክውስኽ እዩ። ኣነ ግን ናባኻ ክጎይ ክቐርብ፣ ብመንፈስካ ውሽጠይ ክዓግብ፣ ብመንፈስካ ውሽጠይ ክዓግብ። ኣነ ብዘይ መንፈስካ፣ ኣነ ብዘይ መንፈስካ እንታይ ዶ ኣሎኒ እዩ? ኣነ ብዘይ ጸጋኻ እንታይ ዶ ኣሎኒ እዩ? ኣነ ብዘይ መንፈስካ፣ ኣነ ብዘይ መንፈስካ እንታይ ዶ ኣሎኒ እዩ? ኣነ ብዘይ ጸጋኻ እንታይ ዶ ኣሎኒ እዩ? ንስኻ ኢኻ ኩሉ ጽቡቐይ፣ ንስኻ ኢኻ ሰናይ ዝብሎ ናተይ፣ የሱሰይ ኢኻ ጽቡቕ ህይወተይ። ኣነ ብዘይ መንፈስካ፣ ኣነ ብዘይ መንፈስካ እንታይ ዶ ኣሎኒ እዩ? ኣነ ብዘይ መንፈስካ እንታይ ዶ ኣሎኒ እዩ? ንስኻ ኢኻ ኩሉ ጽቡቐይ፣ የሱሰይ ኢኻ ሰናይ ዝብሎ ናተይ፣ የሱሰይ ኢኻ ጽቡቕ ህይወተይ። ሃሌሉያ የሱስ። ወላ ሓንቲ ይብልናን እግዚኣብሔር። ጸጋኻ እዩ ሰብ ዝገብረና እግዚኣብሔር። መንፈስካ እዩ ሰብ ዝገብረና እግዚኣብሔር። ሃሌሉያ። ከመይ ገይረ ክኽእሎ ካብ ህላውነትካ ወፅየ? ከመይ ገይረ ክነብር ካብ ህላውነትካ ወፅየ? ከመይ ገይረ፣ ከመይ ገይረ ክኽእሎ ካብ ህላውነትካ ወፅየ? ከመይ ገይረ ክነብር፣ ከመይ ገይረ ክነብር ካብ ህላውነትካ ወፅየ? ከመይ ገይረ፣ ከመይ ገይረ ክኽእሎ? ካብ ህላውነትካ ወፅየ ከመይ ገይረ ክነብር? ካብ ህላውነትካ ወፅየ ምሳኻ እንተደኸምኩ፣ ምሳኻ እንተበርታዕኩ፣ ምሳኻ ጥዒሙኒ፣ ምሳኻ ከፊኡኒ፣ ምሳኻ እንተደኸምኩ፣ ምሳኻ እንተበርታዕኩ፣ ምሳኻ ጥዒሙኒ፣ ምሳኻ ይሕሸኒ፣ ይሕሸኒ፣ ምሳኻ፣ ምሳኻ እንተደኸምኩ፣ ምሳኻ እንተበርታዕኩ፣ ምሳኻ ጥዒሙኒ፣ ምሳኻ ይሕሸኒ፣ ኩሉ እንተዘየለ የሱስ ኣሎ፣ ኩሉ እንተዘየለ የሱስ ኣሎ፣ ኩሉ እንተዘየለ የሱስ ኣሎ፣ ኩሉ እንተዘየለ የሱስ ኣሎ፣ ኩሉ እንተዘየለ፣ ኩሉ እንተዘየለ የሱስ ኣሎ፣ ኩሉ እንተዘየለ የሱስ ኣሎ። ከመይ ገይረ፣ ከመይ ገይረ ክኽእሎ? ዎ የሱስ፣ ከመይ ገይረ፣ ከመይ ገይረ ክነብር ካብ ህላውነትካ ወፅየ? ከመይ ገይረ ክኽእሎ? ከመይ ገይረ ክኽእሎ? ካብ ህላውነትካ ወፅየ ከመይ ገይረ ክነብር ካብ ህላውነትካ ወፅየ? ምሳኻ፣ ምሳኻ ተበርታዕኩ፣ ምሳኻ ተደኸምኩ፣ ምሳኻ ጥዒሙኒ፣ ምሳኻ ጥዒሙኒ፣ ምሳኻ ይሕሸኒ፣ ምሳኻ ጥዒሙኒ፣ ምሳኻ ጥዒሙኒ፣ ምሳኻ ይሕሸኒ፣ ምሳኻ ጥዒሙኒ፣ ምሳኻ ጥዒሙኒ፣ ምሳኻ ይሕሸኒ። ኩሉ እንተዘየለ የሱስ ኣሎ፣ ኩሉ እንተዘየለ የሱስ ኣሎ፣ ኩሉ እንተዘየለ፣ ኩሉ እንተዘየለ የሱስ ኣሎ፣ ኩሉ እንተዘየለ የሱስ ኣሎ፣ ኩሉ እንተዘየለ፣ ኩሉ እንተዘየለ የሱስ ኣሎ፣ ኩሉ እንተዘየለ የሱስ ኣሎ። ናይ ትንፋሰይ ኣመሓዳሪ ኢየሱስ፣ ናይ ትንፋሰይ ተቖጻጻሪ ኢየሱስ፣ ናይ ትንፋሰይ ኣመሓዳሪ ኢየሱስ፣ ናይ ስጉምተይ ተቖጻጻሪ ኢየሱስ፣ ኩሉ እንተዘየለ የሱስ ኣሎ፣ ኩሉ እንተዘየለ የሱስ ኣሎ፣ ኩሉ እንተዘየለ፣ ኩሉ እንተዘየለ የሱስ ኣሎ፣ ኩሉ እንተዘየለ የሱስ ኣሎ፣ ኩሉ እንተዘየለ፣ ኩሉ እንተዘየለ የሱስ ኣሎ፣ ኩሉ እንተዘየለ የሱስ ኣሎ። ዘይብኣኻ እንታይ ዶ ኣሎኒ እዩ? ኣነ ብዘይ መንፈስካ እንታይ ዶ ኣሎኒ እዩ? ኣነ ብዘይ ብኣኻ እንታይ ዶ ኣሎኒ እዩ? ኣነ ብዘይ መንፈስካ እንታይ ዶ ኣሎኒ እዩ? ንስኻ ኢኻ ኩሉ ጽቡቐይ፣ የሱስ ኢኻ ሰናይ ዝብሎ ናተይ፣ የሱስ ኢኻ ደገፋይ ናይ መወዳእታ። ከመይ ገይረ ክኸሎ ካብ ህላውነትካ ወፂኤ? ከመይ ገይረ ክነብር ካብ ህላውነትካ ወፂኤ? ከመይ ገይረ፣ ከመይ ገይረ ክኸሎ ካብ ህላውነትካ ወፂኤ? ኣይክእሎን። ከመይ ገይረ ክነብር ካብ ህላውነትካ ወፂኤ? ምሳኻ እንተደኸምኩ፣ ምሳኻ እንተበርታዕኩ፣ ምሳኻ ጥዒሙኒ፣ ምሳኻ ይሕሸኒ። ምሳኻ እንተደኸምኩ፣ ምሳኻ እንተበርታዕኩ፣ ምሳኻ ጥዒሙኒ፣ ምሳኻ ይሕሸኒ። ኩሉ እንተዘየለ የሱስ ኣሎ፣ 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 ኩሉ እንተዘየለ የሱስ ኣሎ። ሃሌሉያ የሱስ። ክብሪ ንእግዚኣብሔር ይኹን። ሃሌሉያ። ኩሉ እንተዘየሎ የሱስ ኣሎ። ኩሉ እንተዘየሎ የሱስ ኣሎ። ኩሉ እንተዘየሎ የሱስ ኣሎ። ሃሌሉያ። ሃሌሉያ። ጎይታናን ኣምላኽናን እቲ ዘለኹ እየ ዘለኹ ዝበልካ ንዘላለም ህልው ዝኾንካ ኣምላኽ፣ ብህላውነትካ እግዚኣብሔር ኩሉ ግዜ ትግለጽ፣ ዘይተቋርጽ፣ ክብርኻ ኣብ ማእከል ህዝብኻ ትገልጽ እግዚኣብሔር ክብሪ ንበካ ኣሎና። ዝተፈላለየ ነገር ዘየለ ክኸውን ይኽእል እዩ። ንስኻ ግን ዘየለኻ ክትከውን ኣይትኽእልን ኢኻ። ሽምካ ኣለኹ እዩ። ኣለኹ፣ ኣለኹ ትብል። እግዚኣብሔር ኣምላኽ ካብታ ርእስኻ ዝገለጽካልና መዓልቲ፣ ካብታ ንፈልጠላ መዓልቲ ኣትሒዙ ኩሉ ግዜ ህልው ምዃንካ ርኢናካ ኢና። ኣብ ድኻምና ኣለኻ፣ ኣብ ብርታዔና ኣለኻ፣ ኣብ ምስኣንና ኣለኻ፣ ኣብ ምርካብና ኣለኻ። ጎይታ ኣይተፈለኻናን፣ ኣሎኻ፣ ኣሎኻ ምሳና፣ ኣሎኻ እግዚኣብሔር። መንፈስ ቅዱስ ኣሎኻ ምሳና። በዚ ረፍዲ እዚ ክብሪ ንበካ ኣሎና፣ ንስኻ በይንኻ ልዕል በል እግዚኣብሔር። ተመስገን። ኦ ጎይታ፣ ንኣኻ ብሓቅን ብመንፈስን ክንሰግደልካ ስለ ዘኽኣልካና፣ ጎይታ ክብሪ ንበካ። ኩሉ ካባኻ እዩ። ኩሉ ብኣኻ እዩ፣ ኩሉ ድማ ንኣኻ እዩ እግዚኣብሔር። ነቲ ኣባና ትገብሮ ዘለኻ ኩሉ ጽቡቕ ኣምላኽና፣ ካባኻ ዝኾነ እግዚኣብሔር እናጸብጸብና ክብሪ ንህበካ ኣሎና። ስለ ምሕረትካ ተመስገን። ወእግዚኣብሔር፣ ስለቲ ንኣና ዘርኣኻዮ ሳህሊ ተመስገን። ተመስገን፣ ኣባና ስለ ዘብዛሕካዮ ጸጋኻ ተመስገን። ስለ ጉስነትካ ነመስግነካ ኣለና። ስለ ሓልዮትካን ምክንኻን ህዝብኻን እግዚኣብሔር ነመስግነካ ኣሎና። ክብሪ ይግባኣካ እዩ፣ ተመስገን። ኣብ ዕድሜና እዛ መዓልቲ እዚኣ ስለ ዝወሰኽካና ንባርኸካ ኣሎና። ኣብ ኣጸድካ ተረኺብና ስምካ ክንውድስ ስለ ዘብቃዕካና ክብሪ ኩሉ ንኣኻ ይኹን። እዛ መዓልቲ እዚኣ ኸኣ ፍልይቲ መዓልቲ ግበረልና እግዚኣብሔር። መዓልቲ በረኸትና ትኹን። መልሲ ጸሎትና ንረኽበላ መዓልቲ ትኹን። እንጥሕሰላ መዓልቲ ትኹን እግዚኣብሔር። ኣብ በረኽቲ ንድይበላ መዓልቲ ትኹን። ጸላእትና ዝሰዓሩላ መዓልቲ ትኹን። ክብርኻ ኣብ ህይወትና ዝግለጸላ መዓልቲ ትኹን። ወእግዚኣብሔር ኣምላኽና፣ ኩሉ ክብሪ ንኣኻ ንህበካ። ተሪፉ ዘሎ ግዜና ኩሉ ብኣኻ ዝተገዝአ ይኹን። ኩሉ ክብሪ ንስምካ፣ ብሽም የሱስ። ኣሜን። ዕሽርናን ሞባእናን ክንህብ ኢና። ክብሪ ንእግዚኣብሔር ይኹን። ኣምላኽ ምሳና እዩ ዘሎ። እግዚኣብሔር ይባረኽ። ከመይ ቀኒኹም? ደሓን ዶ ቀኒኹም? ክብሪ ንኣምላኽ ይኹን። ኣብ ዝሓለፈ ሰንበት ኣይነበርኩን፣ ኣብ መገሻ ስለ ዝነበርኩ። እቲ መገሻይ ከኣ ብኣገልግሎት እዩ ነይሩ። ነዊሕ ናይ ኣገልግሎት ግዜ እዩ ነይሩ። ናይ ሸውዓተ መዓልቲ ኣገልግሎት እዩ ነይሩ። ገሊኡ በቲ ናይ ቦርድ ናይ ማሕበር ክርስቶስ ሰሜን ኣሜሪካ ዝኾነ እዩ። እቲ ካልኣይ ዝነበረና ኣገልግሎት ከኣ እቶም ናይ ሰሜን ኣሜሪካ ፓስተራት፣ ፓስተርስ ፌሎውሺፕ እዩ ነይሩና። ንኹሎም ኣሕዋትና ኣገልገልቲ ኣብ ሰሜን ኣሜሪካ ዘለዉ ገጾም ክንርኢ ኮፍ ኢልና ክንላዘብ ስለ ዝኸኣልና ንኣምላኽና ክብሪ ንህቦ። ግሩም ዝኾነ ጉዕዞ እዩ ነይሩ። ጸሎትኩም ኣይተፈለየንን። ግሩም ግዜ ነይሩኒ። ክብሪ ንእግዚኣብሔር ይኹን። ብሰላም ከኣ ተመሊሰ ኣለኹ። እቲ ዘለና መተንባህታታት ቅድሚ ምባለይ፣ ኣጋይሽ እንተለኹም፣ ንመጀመርያ ግዜ ዝመጻእኩም ወይ ጌሽኩም ነይርኩም ዝተመለስኩም፣ ሰላም ክንብለኩም እዩ ንደሊ። ሓውና ሃብተ ማርያም ኣብ ማእከልና ኣሎ። ድሕሪ ነዊሕ ግዜ እንኳዕ ደሓን መጻእካ። ክብሪ ንኣምላኽ ይኹን። ምናልባት ጌሽኩም ዝነበርኩም ዘይረኣኹኹም ተመለስኩም ተሃሊኹም ምልክት ሃቡኒ። እንኳዕ ደሓን መጻእኩም ክንብል። ክብሪ ንኣምላኽ ይኹን። እግዚኣብሔር ይመስገን። ቅድሚ ናብ ካልእ ምሕላፈይ ንሓድሕድኩም፣ ነቲ ብጥቓኹም ዘሎ ንኣኻ ኣብ ቤት እግዚኣብሔር ብምርኣየይ ሕጉስ ኢለ ኣለኹ ተባሂልኩም ሰላም ተባሃሉ። ሰላምታ ዘጽግብ ሰላምታ፣ ዘጽግብ ሰላምታ ሃቡ ነቲ ብጻይኩም። ክብሪ ንእግዚኣብሔር። ኣብ ጥቓኹም ሰብ ተዘየለ ተንቀሳቐሱ። ንእግርኻ እውን ጽቡቕ እዩ፣ ብድድ ኢልኩም። ክብሪ ንእግዚኣብሔር። ኣምላኽ ይመስገን። ግርም። ሻሎም ክትብል ከለኻ ሰላም እዩ ኣብቲ ሰብ ዝወርድ። ክብሪ ንእግዚኣብሔር ይኹን። ዘለና መተንባህታታት ቅልጥፍ ቅልጥፍ ኢለ፣ ኣብዚ ወርሒ ጉንበት ኣብ ሜይ ዘለና፣ ሜይ 18 እታ ዝደመቐት ሃይላይት ጌርናያ ዘለና፣ ኢንግሊሽ ቸርች ሰርቪስ ክንጅምር ኢና ብእንግሊዝኛ ኢልና መዲብናዮ ኣለና። እግዚኣብሔር ከኣ ሰናይ ክገብረልና እዩ። ሜይ 18 ፋሉስን ፈረቓን ኣብዚ ቦታ እዚ እዩ ክካየድ። ክንካፈል ኩላህና ዕዱማት ኢና ምስቶም ደቅና። ደቅና ድማ እቲ ኣገልግሎቶም ኣብዚ ከካይድዎ እዮም። ካብ 12ን ፈረቓን ጀሚሩ እቲ ኣገልግሎቶም ሓጺር ክኸውን እዩ። ክሳዕ ሰዓት 2 እዮም ተጸንሑ። ካብኡ ብዙሕ ዝኸዱ ይመስለንን። ናይ ቃል ኣምላኽ ግዜ፣ ናይ ጸሎት ግዜ፣ ናይ ኣምልኾ ግዜ ክህሉ እዩ። ድሕሪኡ ካብኡ ምስ ተጀመረ ብቐጻሊ ሰንበት ሰንበት ናይ እንግሊዝኛ ፕሮግራም ኣብ ታሕቲ ክካየድ እዩ ንደቅና። ንሽዑ ዝኸውን ኣገልጋሊ ዓዲምና ኣለና። ብድሕሪኡ እንታይ ከም ዝገብር ከኣ እግዚኣብሔር ኣፋፍኖት ሂበና ኣሎ። ንነዊሕ ግዜ ኣቢና ዝነበረ፣ ሕጂ ግን ሰማይ ይዛረብ ኣሎ። ጸሎት ኣይተቋርጹ፣ ኣገልጋሊ እውን ክንረክብ ንኽእል ኢና ማለት እዩ። ኣብ ሓጺር ግዜ እግዚኣብሔር ክረድኣና እዩ። ክብሪ ንኣምላኽ ይኹን። ናይ እምነት ስጉምቲ ኢና ወሲድና ዘለና። እግዚኣብሔር ከኣ ምስ ዝንቀሳቐሱ እዩ። ናይ እምነት ስጉምቲ ምስ ዝወስዱ እዩ። ናይ እምነት ስጉምቲ ዝወስዱ እዮም ተኣምራት እግዚኣብሔር ዝርእዩ። ብማይ ዝኸደ ጴጥሮስ ጥራይ እዩ ድሕሪ ጎይታናን መድሓኒናን የሱስ ክርስቶስ። ጴጥሮስ ከኣ ናይ እምነት ስጉምቲ ምስ ወሰደ፣ ነታ ተሰቒልዋ ዝነበረ ጃልባ ኮምፈርት ዞን ገዲፉ ስጉም ከብል ከሎ ተኣምራት ክርኢ ጀሚሩ። ኣብ ማይ ዎክ ክገብር ክኢሉ እሞ፣ ስለዚ ናይ እምነት ስጉምቲ ኢና ንወስድ ዘለና እናጸለና፣ እግዚኣብሔር ከኣ ዘደንቕ ነገር ተኣምራት ክገብር እዩ። ስለዚ እታ መዓልቲ እቲኣ ምሳሕ ክህልወና እዩ። ቲሸርት ተዳልዩ ኣሎ ንሽዑ መዓልቲ። እታ ኣርእስቲ ተታሒዛ ዘላ ካብ ጴጥሮስ እያ። The Chosen Generation፣ ሕሩያት ህዝቢ ዝብል፣ ነቶም ደቅና The Chosen Generation ኢልናዮም ኣሎና ማለት እዩ። ተመርጹ፣ ብጎይታ ተመርጹ፣ ብጎይታ ተሓርዩ። ጽቡቕ ጌርኩም ኣጣቕዑሉ ነዚ ጎይታ እዚ። ሕሩያት ኣምላኽ ክኾኑ እዩ ናፍቖትናን ድላይናን እሞ፣ እታ ቲሸርት ተዳልያ ኣላ። ካብ ሎም መዓልቲ ኣትሒዝኩም ክትወስድዎ ትኽእሉ ኢኹም። ንዓኹም ንደቅኹም ንሓንቲ ቲሸርት 15 ዳለርስ፣ ኳሊቲ ዝኾነ ቲሸርት ግበሩ እየ ኢለዮም። ምስ ተሓጽበ ዝዕምጸጽ ገለ ትግበርዎ ገለ ኢለዮም። ጽቡቕ እዮም ገይሮሞ ዘለዉ። ስለዚ 15 ዳለርስ እናኸፈልና ሎሚ ክንገዝእ ንኽእል ኢና። ኣብ ታሕቲ ተዳልዩልና ኣሎ። ክብሪ ንኣምላኽ ይኹን። ካልእ ናይ ጥምቀት ትምህርቲ፣ ማይ ጥምቀት ማለት እዩ፣ ተዳልዩ ኣሎ ንዓበይትን ንንኣሽቱን ንደቅና እንኮላይ። ስለዚ ደቅኹም ክመሃሩ ትደልይዎም ካብ 13 ዓመት ንላዕሊ ዝኾኑ ክመሃሩ ይኽእሉ እዮም። ሳንደይ ስኩል መምሃራን ሓደራ ንገረልና ንወለዲ፣ ክመሃሩን ማይ ጥምቀት ክወስዱን ከተባብዕዎም ንገረልና ኢሎም ኣለዉ። ደቅኹም ካብ 13 ዓመት ንላዕሊ ዘለዉ ክመሃሩ እቲ ትምህርቲ፣ ድሕሪኡ ኸዓ ጥምቀት ማይ ክወስዱ ከተተባብዕዎም ሓደራ ይብል። ስለዚ ኣብ መይ ዘለና እቲ ዝዓበየ እዚ እዩ። ካልእ ኣብ መወዳእታ መይ 31 ናይ ሰብ ሓዳር ኣገልግሎት ኣሎና። ዝተረፈ ናይ ጁን፣ ናይ ጁላይ፣ ናይ ኣውገስት ኣብ ዝመጽእ ግዜ ከዘክረኩም፣ እቲ ካላንደር ነፍሲ ወከፍና ተዋሂብና ስለ ዘሎ፣ ኣብ ቴሌፎንና እንተስኢልናዮ ኩሉ ግዜ እንታይ ኣሎ እቲ ፕሮግራም ቸክ ክንገብሮ ንኽእል ኢና። ናይ ጁላይ ኮንፈረንስ ናይ ዳላስ ከኣ ረጅስትሬሽን ተጀሚሩ እዩ። ፈርስት ካም ፈርስት ሰርቭ እዩ ዘሎ። ስለዚ ቀልጢፍኩም ኣብኡ እውን እቶም ትኸዱ ውሳኔ ዝወሰንኩም ረጅስተር ተገበርኩም ጽቡቕ እዩ። ኣነ ረጅስተር ገይረ እየ፣ ምኽንያቱ እቲ ዝበለጸ ከኣ ስለ ዝደለኹ ማለት እዩ። ጽቡቕ መደቀሲ እንተደሊኹም ቀልጢፍኩም ረጅስተር ግበሩ። ን50 ፋሚሊ ጥራይ እዩ። ድሕሪኡ ኣብ ማእከላይ ደረጃ ኢኹም ክትከዱ ማለት እዩ። እንተ ደንጒኹም ከኣ ኣብቲ ናይ ጉጅለ ብሓንሳእ ኣብኡ ኢኹም ክትከዱ ማለት እዩ። ስለዚ ተቐዳደሙ፣ እቶም ክትከዱ ትደልዩ። እቲ ኦንላይን ዘይረኸብኩሞ እንተሊኹም ንገሩኒ፣ ክሰደልኩም እኽእል እየ፣ ኣቲኹም ክትምዝገቡ ማለት እዩ። ክብሪ ንኣምላኽ ይኹን። እቲ ካልእ ቀስ ኢለ ከስዕበልኩም እየ፣ እቲ ካልእ ዘለና መደባት። ንሕጂ ግን ኣብዚ ደው ከብል እየ። ናብ ቃል እግዚኣብሔር ኣምላኽ ክንከይድ ኢና። ሎመዓልቲ ቃል ኣምላኽ ክመጸና እዩ። ሃረር ኢልና እግዚኣብሔር እንታይ እዩ ዝዛረበኒ እናበልና መጺእና ኣለና። እግዚኣብሔር ከኣ ብቓሉ ገይሩ ክዛረበና እዩ። ሓውና ሲራክ ቀላቲ እዩ ከገልግለና። መልእኽተኛ ናይ ሎሚ ንሱ እዩ። ሲራክ ንቕድሚት ክመጽእ እሞ ቃል ኣምላኽ ክመጸልና እዩ። ክብሪ ንኣምላኽ። ኣሜን ዶ ክሰምዕ? እዋ ኣለኹም ዲኹም? ኣለኹም ዶ? ክብሪ ንኣምላኽ። ከመይ ቀኒኹም? እግዚኣብሔር ይባረክ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ዓው ኢልኩም ኢየሱስ ክርስቶስ ጎይታ እዩ። ብጣዕሚ ደስ ዘብል መዝሙር መዘምራን፣ እግዚኣብሔር ይባረኽኩም። ልዕልና ናይ ኣምላኽ ኣዝዩ ደስ ዘብለካ። ምናልባት ድምፀይ ጽቡቕ ስማዕ ኣሎ ኢለ ይሓስብ። ኣነ ኣብዚ ክዛረብ ከለኹ ዓው ዝበለ ኮይኑ እዩ ዝስምዐኒ፣ ግን ቀስ ኢልካ ኢኻ ትዛረብ እዮም ዝብሉኒ ብዙሓት ማለት እዩ። እግዚኣብሔር ይመስገን። ንኣምላኽሲ ኩሉ ግዜ ናይ ኣምላኽ ቃል ክትሰምዖ ከለኻ ደስ እዩ ዝብለኒ። ካብ ኣምላኽ ድምፂ ሰሚዕካ ከተካፍል ከለኻ። ሓደ ሓደ ግዜ ኣጽኒዕካ ናይ መጽሓፍ ቅዱስ መጺኻ እውን ትሰብኽ ኢኻ። ግን ካብ ኣምላኽ ክትቅበሎ ከለኻ ግን ደስ እዩ ዝብለኒ። ናተይ ዝነበረት ዝሓሰብክዋ ናይ ኣእላፋት ዝማሬ ትብል እያ ነይራ። ናይ ኣእላፋት መዝሙር ትብል ቃል እየ መሪጸ ነይረ ማለት እዩ። መላእኽቲ ከመይ ገይሮም ንኣምላኽ ከም ዝውድስዎ ትገልጽ ማለት እዩ። ናይ ኣእላፋት ዝማሬ ወይ ናይ ኣእላፋት መዝሙር ተባሂሉ ዝጽዋዕ እግዚኣብሔር ግን ጥውይ ኣቢሉ ናበይ ወሲድኒ ርእስቲ ዝበለጸ መገዲ ትብል ኣርእስቲ ሂብኒ ማለት እዩ። ዝበለጸ መገዲ እንታይ እዩ? ብዙሓት ሰባት፣ ፈላስፋታት፣ ምሁራት፣ ብዙሓት ዝበለጸ መገድስ ኣብዛ ዓለም እንታይ እዩ ኢሎም ኣናድዮማ እዮም። ነዚኣ ንኽንረኽባ ሓጺር ጸሎት ክንጽሊ ኢና እሞ ናብቲ ቃል ኣምላኽ ክንከይድ ኢና። ቅዱስ እግዚኣብሔር ኣምላኽ ነመስግነካ ኣለና። እግዚኣብሔር ኣምላኽ ቁጽሪ ጸዊዕና ከይነጉድለካ፣ ፊደላት ኣኪብና ድማ ከይነውሕደካ እግዚኣብሔር፣ ንስኻ ድምጽኻ ኣዝዩ ብሩህ ዝኾነ፣ ሕብርኻ ኣዝዩ ክቡር ዝኾነ እግዚኣብሔር፣ ንዓኻ ከነምልኸካ ስለ ዝፈቐድካ ነመስግነካ። እግዚኣብሔር ንስኻ ርሒብ ኢኻ፣ ንስኻ ፍቕሪ ኢኻ፣ ንስኻ ሰናይ ኢኻ፣ ንስኻ እውን ጻድቕ ኢኻ እሞ እግዚኣብሔር ንዓና ክትሓሪ ስለ ዝፈተኻ ነመስግነካ። ዘይግብኣና ክነስኻ ናብ ቅድሜኻ ክንቀርብ ስለ ዝዓደምካና፣ እዚ ድማ እቲ ደም ናይ የሱስ ክርስቶስ፣ ስም ናይ የሱስ ክርስቶስ ስለ ዘኽበረና ነመስግነካ። እግዚኣብሔር ኣምላኽ ኣብ ልሳነይ ቅብኣት ተፍስስ፣ ንስኻ ክትዛረብ፣ ኣነ ድማ ስቕ ክብል እግዚኣብሔር፣ ንስኻ ክትረድአኒ፣ ንሰማዕቲ ኩሎም ድማ ልቦም ክትከፍት፣ ናይ ኣእምሮ ልቦም፣ ናይ ሓሳባት ልቦም፣ ናይ ሕልና ልቦም ኩሉ ክትከፍቶ ብስም የሱስ እጽሊ። እግዚኣብሔር ኣምላኽ ንስኻ ተሰጒምካ ማንም ደው ዘብለካ የለን እሞ፣ እግዚኣብሔር ኣብ ልቦም ክትስጉም፣ እግዚኣብሔር ኣብ ልቦም ክትስጉም፣ መመሊስካ እግዚኣብሔር ኣብ እዝኖም ሕሹኽ ክትብል ብስም የሱስ እጽሊ። እግዚኣብሔር ኣምላኽ ማሕተም ክትገብረሉ እሞ ቃልካ ንስኻ ብስልጣንካ ክትዛረብ፣ ብመንፈስካ ክትዛረብ፣ ትብዓት ድማ ንዓይ ክትበኒ ብስም የሱስ እጽሊ። ስለ ኩሉ ነገር ነመስግነካ፣ ክብርን ምስጋናን ንዓኻ ይኹን። ብስም የሱስ፣ ኣሜን። እግዚኣብሔር ይመስገን። ከም ዝበልኩኹም ፊደላት ብዙሕ ኣኪብካ ንጎይታ ፍቕሪ ዝብል ኣርእስቲ ክትዛረብ ከለኻ ብጣዕሚ እዩ ዝኸብደካ። ምኽንያቱ ብዙሓት እቲ ዝበለጸ መገዲ እንታይ እዩ ኢሎም ብዙሕ ድማ ተዛሪቦም። ሓደ ሰብ ኣዝዩ ትምህርቲ ዝጸገበ እንተ ደኣ ኮይኑ ዝበለጸ መገዲ ሒዙ ኣሎ ዝበሉ ኣለዉ። ሓደ ሰብ ሃፍታም እንተኾይኑ፣ ናይ ዓለም ዝሃፍተመ ናብ ሃፍቲ ዝኸይድ ልቢ እንተለዎ፣ እሱ ድማ ዝበለጸ መገዲ ኢሎም ከኣ ዝሓዙ ኣለዉ። መጽሓፍ ቅዱስ ክነግረና ከም እታ ዝበለጸት መገዲ ፍቕሪ እያ። ዝበለጸት መገዲ ፍቕሪ እያ። ማለት ሓንቲ መገዲ እዩ ተዛሪቡ ዘሎ። ናይ መገዲ ብዙሕ ቁጽሪ እንታይ እዩ? ንመገዲ ከተብዝሖ ከለኻ ትግርኛ እንታይ ኢኻ ትብል? መገድታት። ሓራይ መገድታት ኢኻ ትብል ሓቀ። እሱ ድማ ጳውሎስ ግን ብምስትውዓል እዩ ተዛሪቡ። ዝበለጸ መገዲ፣ ሓንቲ መገዲ እያ ዘላ ማለት እዩ። ፍቕሪ ካልኣይቲ የብላን። ሓቀኛ ፍቕሪ ካልኣይቲ የብላን ኣብ ኣምላኽ። ንሕና ባዕልና ዝፈጠርናያ ፍቕሪ ኣላ። ብዙሕ ግዜ ሰሚዕኩማ ትኾኑ ኢኹም። ሲ.ኤስ ሊዊስ እዩ ኣጸቢቑ ኣድሚቑ ጽሒፍዋ። ኣርባዕተ ዓይነት ፍቕሪ ትብል መጽሓፍ ኣላቶ። ሲ.ኤስ ሊዊስ እዩ ብዙሕ ግዜ እዚኣ ዝዛረበላ ነይሩ። ኣርባዕተ ዓይነት ፍቕሪ ኣይኮነን ግሪኻውያን ዘለዎም፣ ብዙሕ ዓይነት ፍቕሪ እዩ ዘለዎም። እተን ኣርባዕተ ግን ደሚቐን ዝረኣያ እየን። ናይ ሰብኣይን ሰበይትን ፍቕሪ ኣሎ፣ ናይ ቤተሰብ ፍቕሪ፣ ናይ ኣቦ ኣደ ንቆልዖም ፍቕሪ ኣሎ፣ ናይ ኣምላኽ ንደቂ ሰባት ፍቕሪ ኣሎ፣ ናይ ኣዕሩኽ ከኣ ፍቕሪ ኣሎ። እዘን ኣርባዕተ ጽሒፉ ኣሎ። ግሪኻውያን ግን እዚ ጥራሕ ኣይኮነን ነይርዎም። ናይ ሃገር ፍቕሪ ነይርዎም፣ ናይ ገንዘብ ፍቕሪ ነይርዎም፣ ናይ ጥበብ ፍቕሪ ነይርዎም። ብጣዕሚ ብዙሕ ናይ ፍቕሪ ዓይነት እዩ ነይርዎም። እዚ ካብዚ ኩሉ ዓይነት ግን እታ ዝበለጸት ፍቕሪ፣ እታ ዝበለጸት መገዲሲ ኣብ ኣምላኽ ክትረአ ከላስ ገንዘብ ኣይኮነን፣ ጥበብ ኣይኮነን። እንታይ ኢልዋ ኣሎ ጳውሎስ? ፍቕሪ እያ ኢልዋ ኣሎ። በዚኣ ኢና ክንዛረብ። ቀዳማይ ቆሮንቶስ ምዕራፍ 12 ኣብ መወዳእታ ዘላ ርኢና ክንቅጽል ኢና። ቀዳማይ መልእኽቲ ጳውሎስ ናብ ሰብ ቆሮንቶስ ምዕራፍ 12። ኣብ መወዳእታ ዘላ ጥቕሲ ነተን ቁጽሪ 31፣ ቀዳማይ ቆሮንቶስ ምዕራፍ 12 ቁጽሪ 31። ነተን ዝዓበያ ውህበታት ደኣ ጸዓቱ፣ ሕጂ ኸኣ ዝበለጸ መገዲ ክሕብረኩም እየ ኢሉ። ጳውሎስ እዚ ክዛረብ ከሎ ናይ ቆሮንጦስ ማሕበር ዝበለጸ ኢሎም ዝርእይዎ ዝነበሩ ነገራት ምስ ገለጸ እዩ ተዛሪቡ። ንሳቶም ዝበለጸ ገይሮም ዝርእይዎ ዝነበሩ መንፈሳዊ ውህበት እዩ። ማለት ብቋንቋታት ምዝራብ፣ ብቋንቋ ምትርጓም፣ ትንቢት፣ ከምዚ ዓይነት ዝኣመሰለ ዝበለጸ መገዲ ኮይኑ ይስምዖም። እሞ ኣብ ንሕድሕዶም እንታይ ይፈጥር ነይሩ? ግጭት ይፈጥር ነይሩ። ነታ ናይ ትንቢት ነቲ ውህበታት ክትረኽቡሲ ሕማቕ ኣይኮነን፣ ነተን ዝዓበያ ውህበታት ደኣ ጸዓቱ ኢልዎም። እተን ዝዓበያ ውህበታት ዝበሃላ ናይ ትንቢት ፕሮፈሲ ኣዝዩ ዘድመቐላ ማለት እያ። እዚኣ ክትደልይዋሲ ይደሊ ኣለኹ ኢልዎም። ጸዓቱ፣ ጸዓሩ። ግን እዚኣ ኣይኮነትን እታ ዝበለጸት መገዲ ኢልዎም። እታ ዝበለጸት መገዲ ሓንቲ እያ ኢልዎም። ንሳ ኸኣ ፍቕሪ እያ። ክሕብረኩም እየ ክብሎም ከሎ እንታይ ማለት እዩ? ሓበሬታ የድልዮም ኣሎ ማለት እዩ። ናይ ቆሮንቶስ ማሕበር ዘገርም ዓይነት፣ ዋላ እቲ ከተማ ክትርኢ ከለኻ ዘገርም ዓይነት እዩ እቲ ከተማ ዘለዎ ማለት እዩ። ናይ ንግዲ ማእከል ስለ ዝነበረት ብዙሓት ሰባት እዮም ዝመጽዋ ነይሮም። ብዙሕ ድማ ዓለማዊነት ዝሰፈና ሃገር እያ። ግሪክ ከላስ ብሮማን መግዛእቲ ዝተገዝአት ስለ ዝነበረት ብዙሕ ናይ ዓለማዊነት ነገር ነይሩ። ሕጂ እቲ ዝርዝር ብዙሕ ኣይክኣቱን እየ፣ ግን እቶም ጸሓፍቲ ከይተረፈስ ናብ ቆሮንጦስ ተኸይድካስ ከምዝን ከምዝን ኣሎ ክትገብር ትኽእል ኢኻ ኢሎም ዝጽሕፉ ነይሮም። ቆሮንጦስ ከተማ ማለት እዩ። ኣብታ ከተማ ማእከል ድማ ጳውሎስ ብኣምላኽ ተመሪሑ ናብታ ከተማ ከይዱ ዝመስረታ እያ። መስሪትዋ ጥራሕ ዘይኮነ ኸኣ ንዓመትን 8 ወርሕን ዝመሃረላ ከተማ እያ። ማለት 18 ኣዋርሕ ንዓመትን 6 ወርሕን ማለት እዩ ዝመሃረላ፣ ዝተዛረቦም ነገር እዩ። ዘገርም ካብ ዝጅምር ጀሚሩ፣ ካብ ቆሮንጦስ ምዕራፍ 1 ጀሚርካ ክሳዕ መወዳእታ ክዛረቦም ከሎ ፍቕራዊ ዝኾነ ተግሳጽ እንዳሃበ እዩ ዝዛረቦም። መጀመርያ ክዛረብ ከሎ ንስኻትኩምስ ኣብ መንጎኹም ፍልልይ ይርኢ ኣለኹ ኢልዎ። ፍልልይ ዝመጽእ ዘሎ ኸኣ ናይ ሰብ ጥበብ፣ ናይ ኣምላኽ ጥበብ ዘይኮነስ ናይ ሰብ ጥበብ ስለ ትጥቀሙ ዘለኹም ኢልዎ። እቲ ናይ ሰብ ጥበብ ናብ ካሊእ ክወስደኩም፣ ናብ ክርስቶስ ኣይኮነን ከምጸኩም፣ ግደፍዎ እሱ። ኣነ ናይ ኣጵሎስ፣ ኣነ ናይ ኬፋ፣ ኣነ ናይ ጳውሎስ፣ ኣነ ኸኣ እንዳበልኩም ናይ የሱስ እየ እንዳበልኩም ክፍፍል ኣብ መንጎኹም ይመጽእ ኣሎ ኢልዎ። እቲ ምስ በለ እታ ናይ ሰብ ጥበብ ግድፍ፣ እታ ፍልልዮም ግድፍ ኣቢሎም ከኣ እንታይ መጺኡ ሽዑ? ኣብ መንጎኦም ሓደ ሰብ ሰይቲ ኣቦኡ ዘእተወ ሓደ ሰብ ነይሩ። እዚ ኸኣ በደል ግፍዒ ምዃኑ ነጊርዎም። ከመይ ጌርኩም ስቕ ትብሉ ኣለኹም እዚ እንዳረኣኹም ኢልዎ። ድሓር ሕልፍ ኢሉ ድማ ንስኻትኩም ቤተ መቕደስ ኣምላኽ ክነስኹምሲ ብዙሕ ርኽሰት ዝኾነ ነገር ርእየልኩም ኣለኹ ኢልዎ። ምዕራፍ 7 ምስ ረኣተና ኸኣ ብዛዕባ መርዓ፣ ብዛዕባ ፍትሕ፣ ከምዚ ዓይነት ዝመስል ድማ ሕቶ ዘቕረብሉ ድማ መሊሱሎም። ድሓር ሕልፍ ኢሉ ብዛዕባ ጣኦት ምምላኽ ነጊርዎም። ጣኦት ምምላኽሲ ኣባኻትኩም ሕቶ ዝጽበዮ ዘለኹ ኣይኮነን፣ ግን ስጋውያን ስለ ዝኾንኩም ኢኹም እዚ ኩሉ ኣብ ከምዚ ሸኾርተት ትኣትዉ ዘለኹም። እግዚኣብሄር ዝጽበዮም ዘሎ ኣብ ዓቢ ደረጃ፣ ንሳቶም ከኣ ኣብ ቀንዲ ዘይኮነስ ኣብቲ ቀንዲ ዘይኮነ ነገር እዮም ሕቶ ኣቕሪቦምሉ ማለት እዩ። እቲ ዶክትሪን ሒዞሞ ነይሮም እዮም። እቲ ዶክትሪን ናይ ጳውሎስ ዝሓዝዎ ኣሎ፣ ኣብ ገለ ገለ ዘደናግሩ ሰባት ነይሮሞ። ምናልባት ቀዳማይ ቆሮንጦስ እሞ ንዑናይ ምዕራፍ 11 ቁጽሪ 2 ተርኢና፣ ጳውሎስ በቲ ዶክትሪን ናቱ ምሓዞም ክንእዶም ከሎ ንርኢ ኢና። ቀዳማይ ቆሮንጦስ ምዕራፍ 11 ቁጽሪ 2፣ እቲ ትምህርቲ ናይቶም ሃዋርያት ጳውሎስ ዝመሃሮም ከም ዝሓዝዎ ነጊርዎም ኣሎ። ሕጂ ድማ ብኹሉ ስለ ዝዘከርኩኹምን ከምቲ ዝመሃርኩኹምን ጌርኩም ነቲ ምህሮ ስለ ዝሓዝኩምዎን እንታይ ገብረኩም ኣለኹ? እንእደኩም ኣለኹ። ንኢድዎም እዩ። እቲ ዶክትሪን ነገር ሒዞም ነይሮም። ኣብ መንጎ ኣትዮም ዘባላሽውሎም ሰባት ነይሮም እምበር ዶክትሪን ሒዞሞ ነይሮም። ብጸጋ ኸኣ ዕዝዝ ዝበሉ ሰባት እዮም። ቀዳማይ ቆሮንቶስ ምዕራፍ 1 ቁጽሪ 7 እሞ ንኺድ። ብጸጋ ኸኣ ፍልይ ዝበለ ጸጋ ኣብታ ቤተ ክርስቲያን ዝረኣያ ዝነበረት እያ። ኩሉ ሰብ ከምዚ ኸማይ ክኸውን ምፈተኹ ነይረ፣ ግናኸ እቲ ሓደ ከምዚ፣ እቲ ሓደ እውን ከምዚ፣ ነፍሲ ወከፍ ካብ ኣምላኽ ጸጋ በውህበቱ ኣለዎ ኢልዎ። ማለት ብጸጋሲ ዘዕለቕለቑ ቤተ ክርስቲያን እዮም ነይሮም። ጸጋ ናይ ኣምላኽ ወውህበት ዝተዋህቦም ብኣምላኽ እዮም ነይሮም። ግን ድሓር እውን ኣብቲ ታሕቲ ምስ ወረድና እውን ክንረኽቦ ንኽእል ኢና ማለት እዩ። ኣብ ላዕሊ እውን ኣሎ፣ ተዛሪቦም ኣሎ፣ ኣመንቲ እዮም። እቲ ሽግሮም ግን ሓንቲ ነገር ነጊርዎም፣ ንስኻትኩምሲ ስጋውያን ስለ ዝኾንኩም ኢኹም ኢሎም። ሰለስተ ዓይነት ሰባት ኣለዉ እዩ ዝብለና መጽሓፍ ቅዱስ ምሽ? ቀዳማይ ቆሮንቶስ ምዕራፍ 2 ቁጽሪ 14 ጀሚርና ክሳዕ ምዕራፍ 3 ቁጽሪ 4 ሰለስተ ዓይነት ሰባት ኣለዉ። ቀዳማይ እንታይ ይብለና? መንፈሳውያን ዝበሃሉ። እቶም ካልኣይ ድማ ፍጥረታውያን ዝበሃሉ፣ ነፍሳውያን። እቶም ሳልሳይ ስጋውያን ዝበሃሉ። ሕጂ እቶም መንፈሳውያንን እቶም ስጋውያንን ኣመንቲ እዮም፣ ክርስትያናት እዮም። ስጋውያን ኮንካ ክርስትያን ክትኮን ትኽእል ኢኻ ማለት እዩ፣ ካርናል ዝኾነ ክርስትና። ሕጂ እንታይ ዝብሎም ዘሎ? ሓንቲ መገዲ ስለ ዝጠፍኣትኩም፣ እታ ቀንዲ መገዲ ስለ ዘይረኸብኩማ እዩ እዚ ኩሉ ነገር ዝመጸኩም ዘሎ ኢልዎም። ቀዳማይ ቆሮንቶስ 13 ሕጂ ንእቶ፣ እታ መገዲ እንታይ ምዃና ነጊርዎም ማለት እዩ። ቀዳማይ ቆሮንቶስ 13 ኩሉ እቲ ጌግኦም ምስ ተዛረበ፣ ብቋንቋታት ሰብን መላእኽትን እንተትዛረብ፣ ፍቕሪ ካብ ዘይትህልወኒ ከም ዘድሂ ኣስራዚ ወይስ ጭልጭል ከም ዝብል ጸናጽል ምኾንኩ። ትንቢት እንተ ዝህልወኒ፣ ኩሉ ምስጢራትን ኩሉ ፍልጠትን እንተ ዝፈልጥ፣ ኣኽራን ክሳዕ ዘግዕዝ ከኣ ኩሉ እምነት እንተ ዝህልወኒ፣ ፍቕሪ ካብ ዘይትህልወኒ ከንቱ ምኾንኩ ነይረ። ኩሉ ገንዘበይ ከኣ ንድኻታት እንተ ዝዕድል፣ ስጋይ እውን ንምንዳድ ኣሕሊፈ እንተ ዝህብ፣ ፍቕሪ ካብ ዘይትህልወኒ ሓንቲ እኳ ኣይጠቕመንን ኢሉ። እዘን ሰለስተ ጥቕሲ ከነንብብ ከለና፣ እንተ ዘይህልወኒ፣ እንተ ዘይህልወኒ፣ እንተ ዘይህልወኒ ዝብላ ዘሎ እታ ኣምላኻዊት ፍቕሪ። እንታይ ዘርእየና ዘሎ? ፍቕሪ ካብ ኩሉ ትበልጽን ትልዕልን ምዃና። ስለዚ መጀመርያ ክጅምር ከሎ ብቋንቋታት ሰብን መላእኽትን እንተ ትዛረብ ኢሉ። ብቋንቋታት ሰብን ክብል ከሎ ኣብ ዓለም ዘሎ ኩሉ ቋንቋታት ተዝጥቀም ማለት እዩ። ፈረንሳይ፣ እንግሊዝኛ፣ ዓረብኛ፣ ኩሉ ዓይነት ኣብ ዓለም ዘሎ ቋንቋታት ተዝዛረብሲ፣ እታ ፍቕሪ ዘይትህልወኒ እንተኾይናስ ጥቕሚ የብሉን ኢልዎ። ሊንጉዊስቲክስ ኣሎ፣ ሓቀይ ናይ ላንጉዌጅ ምሁራት ኣለዉ። ኩሉ ዓለም ዘሎ ቋንቋ ግን ክትፈልጦ ኣይትኽእልን ኢኻ። ሕጂ እሱ ተዝህልወኒሲ እንታይ ምኾንኩ ነይረ? እሱ ተሃሊንስ ፍቕሪ ተዘይሃልያትኒ፣ እታ ኣምላኻዊ ፍቕሪ ተዘይሃልያትኒ፣ እታ ሓቀኛ ፍቕሪ ተዘይሃልያትኒ ጥቕሚ ምነበረንን ኢሉ። ቀጺሉ ብሰብ ጥራሕ ኣይኮነን፣ መላእኽቲ ቋንቋታት፣ ናይ መላእኽቲ ቋንቋታት ኣሎ፣ ሓቀይ? ራእይ ዮሃንስ ከተጽንዕ ከለኻ ናይ መላእኽቲ ቋንቋታት ከም ዘሎ እዩ ዝነግረካ። ገሊኦም ሃይፐርቦሊ እዩ ይብልዎ፣ ሃይፐርቦሊ ግን ኣይኮነን። ቋንቋታት ኣለዎም መላእኽቲ። ብዘጥዕም ዜማ ክዝይምሉ ከለዉ፣ ክዝምሩ ከለዉ ኣብ ራእይ ዮሃንስ ትርኢ ኢኻ። እቲ ቋንቋ ዝጥቀምሉ ከማን ጳውሎስ ሓደ ግዜ ከይዱ ንሰማይ ምስ ተዘርፈሲ ንኸይዛረብ ተነጊርዎ። ቀዳማይ ቆሮንቶስ ምዕራፍ 12፣ ካልኣይ ቆሮንቶስ ምዕራፍ 12 ቁጽሪ 4 ምኑዕናይ። ካልኣይ ቆሮንቶስ ምዕራፍ 12 ቁጽሪ 4። ናብ ገነት ከም ዝተዘረፈ እሞ ሰብ ክዛረቦ ዘይተፈቕደሉ ዘይንገር ዘረባ እውን ከም ዝሰምዐ እፈልጥ እየ። ስለዚ እግዚኣብሄር ንመላእኽቲ ዝሃቦም ቋንቋ ንሰብ ክዛረቡ ዘይፈቕደሎም ከም ዘሎ ንርኢ ኣለና ማለት እዩ። ቁጽሪ 7 መን ምዃኑ እሱ ባዕሉ ምዃኑ ጳውሎስ ነጊርና ኣሎ። ስለዚ ናይ ቋንቋታት መላእኽቲ ከማን ተዝጥቀም ነይረሲ፣ እታ ኣምላኻዊ ፍቕሪ ተዘይትህልወኒሲ ትርጉም ዘይብለይ ሰብ እየ ኢሉ። ክሳዕ ክንደይ ብልጽቲ ምዃና እታ መገዲ ዝሓበሮም እዩ ዝነግረና ዘሎ። እዚ ጥራሕ ከ ኣይኮነን። ቀጺሉ ኸኣ እንታይ ኢሉ? ናይ ፍቕሪ ብሉጽነት ክገልጽ ከሎ ቀጺሉ እንታይ ኢሉ ኣሎ? ትንቢት እንተ ዝህልወኒ፣ ደሓር ኩሉ ምስጢራት እውን ኩሉ ፍልጠትን እንተ ዝፈልጥ። ትንቢት ምህላው ሕማቕ እዩ ኣይኮነን ዝብሎም ዘሎ። ትንቢት ሃልዩኒ ግን ኩሉ ምስጢራትን ኩሉ ፍልጠትን እንተ ዝፈልጥ፣ ኩሉ ምስጢራት ዝፈልጥ የለን። ግን ከምኡ እኳ ዕድል እግዚኣብሔር ተዝህበኒ፣ ኩሉ ምስጢራት ክፈልጥ፣ ኩሉ ፍልጠት ዝፈልጥ እኳ ተዝህልወኒሲ፣ እግዚኣብሔር ከምኡ ዋላ ተትፈቕደለይ፣ ተኣምራት ድማ ኣኽራን ክሳዕ ዘግዕዝ ከኣ ኩሉ እምነት እንተ ዝህልወኒ፣ እቲ እምነት እዚ ኸኣ ኣኽራን ከግዕዝ ዝብላ ዘሎ፣ እቲ ዓብዪ ዝኾነ እምነት ዋላ ተዝህልወኒ፣ ንኣኽራን ዘግዕዝ ዋላ ተትውን ፍቕሪ ተዘይህልወኒ፣ ከንቱ ምኾንኩ ነይረ፣ ትርጉም ዘይብለይ ሰብ ምኾንኩ ኢሉ። እታ ሳልሰይቲ ዘቕረባ መርትዖ ኸኣ ወይ ከኣ ደጋፍ ድማ ኩሉ ገንዘበይ ከኣ ንድኻታት እንተ ዝዕድል፣ ንስጋይ እውን ንምንዳድ ኣሕሊፈ እንተ ዝህብ፣ ፍቕሪ ካብ ዘይትህልወኒ ሓንቲ እኳ ኣይጠቕመንን ኢሉ። ህይወተይሲ ንምንዳድ መስዋእቲ ኮይነ እንተዝሓልፍ፣ ኩሉ ዘለኒ ንብረት ገንዘብ ድማ ንድኻታት ሂበ ነይረ እንተትኸውን፣ እታ ፍቕሪ ጥራ እንተዘይህልወኒ፣ እታ ኣምላኻዊት ፍቕሪ፣ እታ ሓቀኛ ፍቕሪ፣ ትርጉም ዘይብለይ ሰብ እየ ኢሉ። ስለዚ ኣገዳሲ ኣብ ህይወት እንታይ እዩ እንተ ደኣ ኢልና፣ ኣምላኻዊ ፍቕሪ እዩ። ኣገልግሎት ኩሉ ብሉጽ ዝብሎ እግዚኣብሔር፣ እታ ዝበለጸት መገዲ ኢሉ ዝሰርዓ ፍቕሪ እንተዘይሃልዩ ትርጉም ዘይብሉ እዩ ዝኸውን። ሕጂ ንሪኦ ዘለና እታ ፍቕሪ ብንጽል፣ ዋላ ኣብ ተፈላለየ፣ ኣብዚ ኣሜሪካ ክንቅመጥ ከለና፣ ኣብዚ ምዕራባዊ ዓለም፣ እታ ፍቕሪ ኣዝያ ጎሊሓ ትረአ፣ እታ ኣብ መንጎ ወዲ ተባዕታይን ኣንስተይትን ዘላ ፍቕሪ ጥራሕ እያ ትግለጽ ዘላ። እታ ኣምላኻዊት ፍቕሪ ኣጋፔ ትበሃል ንሳ ኣይትግለጽን እያ። ትግለጽ እያ፣ ግን ደብዚዛ ኣላ። ኣብዚ ዓዲ እንታይ ገብርዋ መስለኩም? ልብ ወለድ ዋላ ዝኾነ ዓይነት ጽሑፋት ተሪኢኹም፣ እቲ ፍቕሪ ናብ ከምኡ እዩ ኣድልውኡ ገይሩ ዘሎ ማለት እዩ። እንታይ እዩ ዘርእየካ? እቲ ኣምላኻዊ ፍቕሪ ዝሕታለ ከይርከብ። ፍቕሪ ይዝሕል ምዃኑ መጽሓፍ ቅዱስ ይነግረና ኣሎ። ይበዝሕን ይዛይድን ብሉጽ ኮይኑ ድማ ዓዝዝን እዩ። ንምንታይ እንተርኢና፣ ናይ ኤፌሶን ማሕበር እንታይ ገይራ ኣላ? እታ ቀዳመይቲ ፍቕሪ እንታይ ጌርክያ ኢልዋ? እንታይ ጌርክያ? ዝገደፍክያ። ስለዚ ፍቕሪ ክትገድፍዎ ትኽእል ኢኻ፣ እቲ ኣምላኻዊ ፍቕሪ ማለት ተኽእሎ ኣሎ ማለት እዩ። ሰባት ሲ ክገድፍዎ ክእሉ እዮም። እታ ናይ መጀመርያ ፍቕሪ ንሳሲ ስለ ዝገደፍክያ። እዛ ፍቕሪ እዚኣ ሓንቲ ቃል ጥራሕ፣ ብልጽቲ መገዲ ጥራሕ ኣይኮነን ተባሂላ ትጽዋዕ። ሃዋርያ ጳውሎስ፣ ሃዋርያ ጴጥሮስ ከኣ እንታይ ኢልዋ ኣሎ? ሃልሃል ትብል ፍቕሪ ኢልዋ ኣሎ። ቀዳማይ ጴጥሮስ ምዕራፍ 4 ቁጽሪ 8፣ ግዜ ከይወሰድኩም ኣብኡ ኣላትኩም ማለት እዩ። ሃልሃል ትብል ፍቕሪ እንታይ ማለት እዩ? ሃልሃልታ ኩሉ ግዜ ዘሎ እዩ ማለት እዩ። ሓቀይ? ዘየቋርጽ ፍቕሪ። ርኢኻዮሲ ቀጻሊ ሙቐት ዘለዎ። ሃልሃል፣ ሃልሃል ዝብል ሓዊ እንተኢልካስ ሓደ እንታይ ትረከብ ኣብኡ? ሙቐት ትረክብ። ካልኣይ ነገር ድማ ዘየቋርጽ ማለት እዩ። ሕጂ መጀመርያ ልዕልና ናይ ፍቕሪ ገሊጹሎም። ጳውሎስ ኣብ ካልእ ክፍሊ ቆሎሴ ምስ ከደ ምዕራፍ 3 ቁጽሪ 14 ድማ ነዛ ፍቕሪ እዚኣ እንታይ ኢልዋ ኣሎ? መፈጸምታ፣ ፍጻሜ ኢልዋ ኣሎ። ናይቲ ፐርፌክት ዝኾነሲ ማእሰር፣ ናይ ፍጹም ዝኾነ ነገርሲ መእሰሪ እያ ኢልዋ። ማለት ሓደ ክዳን መእሰሪ ተዘይጌርካሉ እንታይ እዩ ዝኸውን? ዘለቕለቕ እብለካ፣ ሓቀይ? ጽቡቕ ኣይኮነን እቲ ርኢቱ። ጫማ መእሰሪ ተዘይጌርካሉ ክትከይድ ከለኻ እንታይ ትሽገር፣ ሓቀይ? ከምኡ ማለት እዩ። መእሰሪ እያ ኢልዋ። እሳ ተዘየላሲ ክትእሰር ዝኾነ ነገርሲ እሳ ተዘየላሲ ቀጥ ክብል ኣይክእልን እዩ ማለት እዩ። ሕጂ ዝተፈላለየ ትርጉም ሂብዋ ኣሎ። ደሓር ቅጽል ኣቢሉ ብዛዕባ ልዕልና ናይ ፍቕሪ ምስ ተዛረበ፣ ቅጽል ኣቢሉ ሽዑ ብዛዕባ ባህርያት ናይ ፍቕሪ ይዛረብ ማለት እዩ። ባህርያት እንታይ ትመስል? ባህርያታ እዛ ፍቕሪ ድማ ይነግረና። ማለት እዛ ፍቕሪ እዚኣስ ከመይ ጌርካ ኢኻ ክትገልጻ? ፍቕሪ ሓንቲ ዴፊኒሽን የብላን። ኣብ ዓለም እንተኸይድኩም ብዛዕባ ፍቕሪ ብዙሕ እዩ ዝዝረብ። ፍቕሪ ስፖርት እዩ ዝተባህለሉ ኣሎ። ፍቕሪ ከምዚ እዩ፣ ፍቕሪ ከምቲ እዩ፣ ፍቕሪ ከምቲ እዩ ዝበሃል ኣሎ። ሕሉፍ ሓሊፎም ፍቕሪ መብዛሕትና ንፈልጣ። ፍቕሪ ዕዉር እዩ ድያ ሓቀይ? ከምኡ ሰሚዕኩም ኣለኹም ምሽ? ኣታ ግደፉ። ኣይሰማዕኩምን? ፍቕሪ ዕዉር ኣይኮነን። ፍቕሪ ላይፍ፣ ህይወት እዩ። ኣፍቃሪ ዕዉር፣ ኣፍቃሪ ዕዉር ክኸውን ይኽእል እዩ። ፍቕሪ ግን ህይወት እዩ። ስለዚ ፍቕሪ ናይ ኣምላኽ ነገር ትወሃበካ ስለ ዝኾነት ኣፍቃሪ ክጋገ ይኽእል እዩ። ፍቕሪ ግን ከምኡ ዝበሃል ነገር የብላን። ንምንታይ ንርኢ? ኣብቲ ባህርያታ ንርኢ። መጀመርያ ክገልጻ ከሎ እንታይ ኢልዎም? ፍቕሪ ዓቃል እያ። እዛ ዓቃል እያ ትብል ቃል መብዛሕትና ዘይንፈልጣ ክንከውን ንኽእል ኢና። ዓቃል ማለት ስቕ ዝብል ማለት ኣይኮነን። ስቕ ዝብል፣ ዘይዛረብ፣ ኦ፣ እዚስ ኣይዛረብን እዩ፣ ዓቕሊ ኣለዎ። ከምኡ ድያ ተረድአና ሓቀይ? ከምኡ ዓይነት ኣተሓሳስባ ኣይኮነትን። ዓቃል ማለት ተበዲሉ፣ ሕማቕ ተገይሩሲ ሕነ ዘይፈዲ ሰብ ማለት እዩ። ሕጂ ዓንተወይ እንታይ ኢለኩም ነይረ? ናይ ቆሮንጦስ ማሕበር ብዙሕ በደል ዝሓለፉ ሰባት ኣለዉ መንጎኦም። ሓደ እንታይ ኢለኩም? ምፍልላይ ተራእይዎም ነይሩ። ናይ ጎይታ ድራር ክወስዱ ከለዉስ እቶም ምሩእያት ቅድም ወጹ፣ እቶም ደሓር ድማ እቶም ድኻታት ዝኾኑ ድማ ድሕሪት ይስርዑ። ብዙሕ ግፍዕን በደልን ዝረኣዩ ሰባት፣ ዝቆሰሉ ሰባት ኣብቲ ማሕበር ኣለዉ። ዝተገፍዑ ሰባት ኣለዎ። ንሳትኩምሲ እታ ሓቀኛ ፍቕሪ እንተለቢስኩማ፣ ሕነ ናብ ምፍዳይ፣ ስምዒትኩም ናብ ሕነ ምፍዳይሲ ኣይከይድን እዩ ዝብሎም ዘሎ። ፍቕሪ እንታይ ኢልዋ? እታ ፍቕሪ እቲኣ ዓቃል እያ፣ ሕማቕ ኣይትገብርን እያ ንሰብ። ዊልያም ሼክስፒር ዝበሃል ትፈልጥዎ ዲኹም? ዊልያም ሼክስፒር ትፈልጥዎ ዶ ትኾኑ? ሰሚዕኩሞ ትኾኑ? እንታይ ኢሉ ተዛሪቡ እሱ መስለኩም? ንሒደት እመን ኢሉ፣ ንብዙሓት ኣፍቅር፣ ንማንም ግን ሕማቕ ኣይትግበር ኢሉ። ኣነ እንታይ ምቐየርኳ መስለኩም? ናብ መንፈሳዊ፣ ናብ ቅዱስ መጽሓፍ ክንመጽእ ኣለና። ንኹሉ ኣፍቅር፣ ንኣምላኽ እመን። ድሓር እታ ሳልሰይቲ እንታይ እያ? ንማንም ግን ኣብኣ ኣሰማማዕ፣ ግፍዒ ኣይትግበር፣ በደል ኣይትግበር። ስለዚ እግዚኣብሄር እታ ፍቕሪ እቲኣ ከርእየና ከሎ ብዓቕሊ እዩ ጀሚርዋ። ናይ መንፈስ ፍረ እዩ ዓቕሊ። እንታይ ኢሉና? ዓቃላት ኩኑ። ሕማቕ ምስ ተገበርኩምሲ፣ ሕማቕ ንኽትገብሩስ ትንዕ ኣይትበሉ። እፈልጥ እየ፣ ኣብቲ ማሕበር ብዙሕ ግፍዒ፣ ብዙሕ በደላት ተገይሩ፣ ንኽእርመኩም ተግሳጻዊ ፍቕሪ ምኽሪ ሂበኩም ኣለኹ። ንስኻትኩም ግን ባዕልኹም ኣይትውሰዱ ስጉምቲ። ሓቀይ? እንደ ግሪክ ገለ ማክሮቱሚያ፣ ማክሮ ዓቢ ማለት እዩ፣ ቱሚያ ዝፈልሕ ኣብ ውሽጢ ማለት እዩ። ሓቀይ? ሕጂ ውሽጢ ዝፈልሕ፣ ንነዊሕ ግዜ ሲ ዝፈልሕ ኣብ ውሽጥኻ እሞ ዝደፍአካ መልሲ፣ ግብረ መልሲ ክትብሲ ዝደፍአካ ነገር ማለት እዩ። ውሽጥኻ ሲ እንዳነደደ፣ ሓደ ነገርስ ክምልሰሉ ኣለኒ፣ እዚ ከርእዮ ኣለኒ። ኣምሓርኛ ብዙሕ ግዜ ዝጥቀሙላ ቃል ደስ ዘይትብለኒ ኣላ። እሰራለታለሁ። እንታይ ዓይነት ጥቀሙ እዮም ሓቀይ? ሕነ ምፍዳይ። ሕነ ምፍዳይ ዓይነት ልቢ ከይህልዎም፣ ኣብ ኣሕዋቶም ሕነ ከይፈድዩ፣ ከምዚ ክገብሮ እየ፣ ከምዚ ከጥቅዖ እየ፣ ሕማቕ ክገብሮ እየ ዝብልሲ ኣብ ውሽጦም ሕርኽራኽ ከይህሉ። መጀመርያ እንታይ ኢልዎም? እታ ኣምላኻዊት ፍቕሪ ዓቃል እያ ኢልዎም። ሓደ ምሳሌ ዝኾነና መን እዩ? ዮሴፍ። ዮሴፍ ሓቀይ? ሕጂ እቲ ታሪኽ ኩልኹም ስለ ትፈልጥዎ ናብኡ ይከይድን እየ። ሕማቕ ተገይሩ፣ ሕማቕ ግብሪ መልሲ ግን ኣይሃበን ዮሴፍ። ድሓር ናብ የሱስ ክንመጽእ ኢና ክንጥቕልሎ ከለና ማለት እዩ። ብዘይ የሱስ ክንውድእ ስለ ዘይብልና፣ ክርስትና ብዘይ የሱስ ስለ ዘየለ። ድሓር እንታይ ኢሉ? ፍቕሪ ለዋህ እያ ኢሉ። ኣቤት! ለዋህ ተዘይኮይኑ ሰብ ክርስትና ሓንቲ ትልለ ብምንታይ እያ? ብለውሃት እያ። በቃ ለዋህ ሰናይ ሰብ ማለት እዩ። እዚ ኸዓ ምሳሌ መን? ትማሊ ሳልሳይ መልእኽቲ ዮሃንስ ንርኢ ነርና። ጋዮስ ዝበሃል ሰብኣይ። ጋዮስ ዝበሃል ሰብኣይ ዘደንቕ ሰብኣይ እዩ። እግዚኣብሔር ዘፍቀሮ፣ ዮሃንስ ከኣ ኣዝዩ ፍቑር ዝበሎ ሳልሰይቲ መልእኽቲ ዮሃንስ። እስኻ ኣነ ብሓቂ ዘፍቅረካ፣ ከምስል ኣይኮነን፣ ብሓቂ ዘፍቅረካ ሰብ ኢኻ። እንታይ ስለ ትገብር? ኣጋይሽ ይመጡ እሞ እቲ ገዝኡሲ ነጻ ገድፈሉ። እቲ ኣገልግሎት ናይ ገዝኡ ኣለዎ። ድሓር ከኣ እንዳተሓጎሰ እዩ ዝገብሮ። እዚ ክብለኩም ከለኹ ዝፈልጦም ሰባት ኣይኮኑን፣ ትራቨሊንግ ዝኾኑ ዝጓዓዙ ሰባት፣ ዝፈልጦምን ዘይፈልጦምን ክርስትያናት ኣብቲ ገዝኡ መጽለሊ ኮይንዎ። እግዚኣብሔር ንዓኻሲ ዘገርም ሰብ ኢኻ፣ ማሕበር ከይተረፈት ንዓኻስ መስኪራትልካ ኢሉ። ንማሕበርሲ ኣፋ ኣውጺኣስ ንስኻስ ናይ ፍቕሪ ሰብ፣ ሓልዮት ከም ዘለካ፣ ሓላዪ ምዃንካ፣ ጥዑም ምዃንካሲ ዝተመስከረልካ ሰባት ኢኻ ኢሉ። ካልእ ኣዘራርባ፣ ቃል ከይትፈትዋ ተኾነ ሽኮሪና ኢኻ። በቃ እስኻሲ ጥዑም ኢኻ፣ ሰናይ ኢኻ ኢልዎ። ሕጂ ለዋህ ማለት ድማ ከምኡ ማለት እዩ። ልውሃት ዘለዎ ኢልዎ። እታ ባህርያታ እዚኣ፣ ቅልጥፍ ቅልጥፍ ክብል እየ። ፍቕሪ ኣይትቐንእን። ኣብዚኣ ባህርያት ተጠቒሰን ዘለኹ ንነብስኹም እንዳፈተሽኩማ፣ እንዳሓተትኩማ፣ ንዓይ መርሚራትኒ እንድያ፣ ንስኹም ከኣ እንዳመርመርኩማ። እዚኣ ኩላ ገብራ እየ ዝብለኒ እንተሎ፣ ድሕሪ ፕሮግራም ረኺቡ የዕልለኒ ማለት እዩ። ፍቕሪ ኣይትቐንእን እያ። ንርኢ ኣለና ሕጂ፣ ሓቀይ? ሓደ ሰብ ገለ ክገብር ከሎ ቅንኣት ሓድረና። እንታይ ጌርና ኢና ንሽፍና ሽዑ? ቅዱስ ቅንኢ። ቅዱስ ቅንኢ ኣንቢብኩም ዶ መጽሓፍ ቅዱስ? ዘንበበ ኣሎ ድዩ? ዚል ኣሎ፣ ፓሽን ኣሎ። ቅዱስ ቅንኢ ዝብል ግን ኣየንበብኩን። እንተ ኣንቢብኩም ከኣ ክትነግሩኒ ኢኹም ማለት እዩ። ቅንኢ ክፉእ ናይ ሰብ ምንዳይ፣ ቅንኢ መንፈስ ምዃኑ ኦሪት ዘኍልቍ ነጊርና ኣሎ። መንፈስ እዩ ኢልዎ ኣሎ። ሕጂ ንቐንእ፣ ሓውና ጽቡቕ ክረክብ ከሎሲ፣ ዋው፣ እዚኣ ረኺብዋ ዘሎ ጽቡቕትስ ኣነኸ ከመይ ገይረ ረኽባ? ቅንኢ ይሓድረና ማለት እዩ። እታ ፍቕሪ፣ ኣምላኻዊት ፍቕሪ ግን ኣይትቐንእን እያ ኢሉና። ቅንኣት የብላን። ቅንእስ ኣይረኣያን እዩ ንሳ። ኣጆኻ ኢላ እያ መሊሳ ትደፍእ። ሓወይ ካባይ ይበልጽ ንኽትብል እኮ ብዘረባ ቀሊል እዩ። ብተግባር እያ እታ ትኸብድ። ሕጂ እዛ ፍቕሪ እዚኣ ደፊኒሽን ኣይኮነን ዝበላ ዘሎ፣ ኣክሽን ናታ ገይሩ እዩ ዘረድአና ዘሎ። ማለት ተግባራ እንዳገለጸ እዩ ዘረድአና ዘሎ። ንፋስ ከም ዘሎ ኩላና ንፈልጥ ኢና ኣይንፈልጥን? ንፋስ ከም ዘሎ ትፈልጡ ዶ? ሓቀይ? ንንፋስ ግን ትሪኦ ዲኻ? ትጭብጦ? ትሕዞ? ግን ከም ዘሎ ይስምዓካ። ምንም ኣይትስሕቶን ኢኻ። ንፋስ ከም ዘሎ ይስምዓካ ጥራሕ ዘይኮነስ፣ በቲ ዝገብሮ ነገራት ርኢኻ እውን ንፋስ ከም ዘሎ ትፈልጥ። ስለዚ ፍቕሪ ድማ ከምዚ ስነ ሓሳብ ጥራሕ ኣይኮነትን፣ ትድህሰስ እያ፣ ትጭበጥ እያ፣ ትረአ እያ እዩ ዝብሎም ዘሎ። ብምንታይ ትረአ? ብዓቕሊ ትረአ። ብምንታይ ትረአ? ብለውሃት ትረአ። ብምንታይ ትረአ? ኣይትቐንእን ስለ ዝኾነት። ናይ ሰብ ጽቡቕ ተናዲ እምበር ናይ ቅንኣት ነገር ኣብ ውሽጣ ስለ ዘየለ። ስለዚ ፍቕሪ እንታይ ኢልዎም? ኣይትቐንእን እያ። ፍቕሪ ኣይትጀሃርን። ፍቕሪ ኣይትንፋሕን። ኣቤት፣ ኣብ ፍቕሪ ጃህራ የለን። እታ ኣምላኻዊት ፍቕሪ ኣይትጀሃርን እያ። ኩርዓት እውን የብላን። ፕራይድ ኤንድ ቦስቲንግ ዝብሎ ክልቲኡ ይፈላለ። ሓቀይ? ፕራይድ ትዕቢት፣ ካብ ትዕቢት እዩ ዝነቅል። ጃህራ ካብ ትዕቢት እዩ ዝነቅል። ሓቀይ? በቃ ትምካሕ፣ ብርእስኻስ ትምካሕ። ኣነ እኮ ዋ 40 መዓልቲ ስለ ዝጸለኹ እኮ እየ እግዚኣብሔር ካብ ሰማይ መና ኣውሪድለይ። ኣነ ስለ ዝምህለል ናተይ ጸሎት ገርመካ እዩ። መሬት እዩ ዘንቀጥቅጥ። ሕሉፍ ሓሊፉ መድረኽ ወፂኡ የሱስ ፈዊስዎ ከሎ ክንደይ ሰባት ኣነ ፈዊሰ። ጌጋ ዘረባ ክኸውን ይኽእል፣ ይሕልፍ ይብለና እዩ። መን ኢኻ እስኻ ክትፍውስ? መን እዩ ፈዋሲ? የሱስ። ግን ይሓልፈካ እዩ፣ ትዕቢት ይኣትወካ እዩ። ኣይትጀሃርን እያ ማለት ከምዚ ገይረ ኣነ ገብር ኣለኹ፣ ሰርሕ ኣለኹ እንዳበለትሲ ትምክሕታ ንሰብ ከተርኢ፣ ብኻልእ ኣዘራርባ ኣይተዋዓውዕን እያ፣ ኣድቨርታይዝ ኣይትገብርን እያ ብዛዕባ ርእሳ ማለት እዩ። ትሪኣ ኢኻ፣ ኣይትስሕቶን ኢኻ። ጳውሎስ ፈቃሪ ምዃኑ እቶም ማሕበር ኣይስሕትዎን እዮም። ዮሃንስ ፈቃሪ ምዃኑ ኣይስሕትዎን እዮም። ኣነ እኮ ፍቕሪ እየ፣ ኣነ ፈቃሪ እየ እንዳበለ ግን ኣይከይድን እዩ ጳውሎስ። ብጸጋ እየ፣ ቀዳማይ ቆሮንቶስ ምዕራፍ 15፣ እዚ ኩሉ ዝገብሮ ዘለኹስ ብጸጋ ኣምላኽ እምበር ኣነ ኣይኮንኩን ኢልና ኣሎ። ስለዚ ፍቕሪ ኣይትጀሃርን እያ። ፍቕሪ እንታይ ኣይትገብርን እያ? ኣይትጀሃርን እያ ኢሉና። ምጅሃር ጥራሕ ዘይኮነ ኸዓ ኣይትንፋሕን እያ፣ ትዕቢት የብላን። ቀዳማይ ቆሮንቶስ ተሪኢኹምሲ ፍልጠት ኣለና ኢሎም ዝምክሑን ዝዕበዩን ነይሮም። ከምኡ የብላን ኢሉና። ቀጺሉ እንታይ ኢሉና? ፍቕሪ ኣይተስተሓፍርን እያ። ኣብዚኣ ደው ክብል እየ። እንታይ ማለት እዩ ተስተሓፍርን? መን ኣሎ ዝፈልጣ? እታ ትግርኛ ደሓን ድያ? ብርትዕቲ ድያ? ባባ ጆን? እወ። እወ። ዝበካ። የሕፍረካ። እወ። ኣይትቐልዐካን እያ። ሕማቕካስ ኣይትቐልዕን እያ ፍቕሪ። ጴጥሮስ ከምኡ ኢልና ኣሎ ምሽ? ፍቕሪ እንታይ ትገብር? ብዙሕ ኣበሳ እንታይ ትገብር? ትሽፍን። ኣቤት ሎሚ ዩቱብ ናይ ምቕላዕ ዘመን እዩ። እንታይ ትዛረቡ ኣለኹም? እዋ፣ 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 ኣብ ገለ ኢና ኣቲና። ሕማቕ ናይ ሰብ ተረኺብካ ስሕበት ምእንቲ ክትረክብ እንታይ ክትገብር እዮም ዝብሎ? ቪወር፣ ሳብስክራይብ፣ ትሰምዓ ዲኹም ሳ? ሳብስክራይብ፣ ፕሊዝ ሳብስክራይብ፣ እንታይ እዮም ዝብልዋ? ሰለስተ ነገራት። ኮመንት፣ ሼር፣ እወ፣ በቃ። ሽዑ ክገብር ከለኻ ደጋጊሙ እዩ ዝነግረካ። እንታይ ንምግባር እያ? ቪድዮ ተረኣኻያ ሽዑ ትሓፍር። ስቕ ኢልካ ሃጠው ቀጠው። እንታይ እዚ ናይ ሰብ ገመና፣ ናይ ሰብ ሕማቕ ነገር እንዳገለጽካስ ንስኻ ዩቱብ ስለ ዝኸፍሉኻ፣ ዩቱብ ስለ ዝህቡኻ ትጥቀመሉ ማለት እዩ። ኣብ ከምኡ ዘበን ኣቲና። ፍቕሪ ግን ከምኡ ኣይትገብርን እያ ኢሉ። ፍቕሪ ሓንቲ እንታይ ኣለዋ? ኣደብ ኣለዋ። ኣይትገልጽን እያ። ናይ ሕማቕ ናይ ክፍኣት የብላን። ማለት ሓደ ሰብሲ ክወድቕ ኢላ ብሓሳብ ሓሲባስ ኣይትገብሮን እያ። ከምኡ ዓይነት የብላን ኢሉና። ኣይተስተሓፍርን ማለት ኣይትቐልዕን እያ ማለት እዩ። ሕማቕ ነገር ናይ ሰብ ኣይትቐልዕን እያ። ሽዑ እንታይ ኢሉና? ናታ ኣይትደልን። እዚኣ ከባድ እያ ንኹላህና ሓቀይ። ናታ ኣይትደልን። ንኻሊኣ ትነብር። ንሓን ሕጂ ኣይወስደኩምን እየ። ናታ ኣይትደልን ግን ገለ ዘክሩ ተባሂላ ነይራ እያ ቅድሚ ሕጂ። ዘይናትና ገዲፈ ኣለኹ። ስለዚ ናታ ኣይትደልን እያ። ኣዩ ናትካ ዘበለ ነገርሲ ኣይናተይን እዩ ኣምላኽ ሂብኒ ኢላሲ እንታይ ክትገብር እያ ትደሊ መስለኩም? ንኻልኦት ክትህብ እያ ትደሊ። በቃ ወሃቢት እያ፣ ለጋስ እያ። ናታሲ ኣይትደልዮን እያ። እንታይ ማለት እዩ? መስዋእቲ ንሰብ ኮይና እያ ትሓልፍ። ናይ ለውጢ ሰባት ኣለዉ ኣብ ዓለም፣ ዘይድገሙ ሰባት ድማ ኣለዉ ኣብ ዓለም። ሕልፍ ክብሉኻ ከለዉሲ እዚኣቶምሲ ቁሩብ ብኻ ጸኒሖም ትብሎም ኣለዉ ኣብ ዓለም። ሓደ ካብኣቶም ሃዋርያ ጳውሎስ እዩ፣ ሃዋርያ ዮሃንስ እዩ። ኣይድገሙን እዮም እዞም ሰባት። ንምንታይ እንተ ደኣ ኢልኩም፣ እቲ ናቶም ዝነበረ ኣገልግሎት እግዚኣብሔር ክብ ኣቢሉ ስለ ዘኽበሮ። ሕጂ ከምኣቶም ሰባት ክንከውን እዩ እግዚኣብሔር ኣብዚ ዝምዕድ ዘሎ ጳውሎስ ማለት እዩ። እንታይ ኢሉ? ናታ ኣይትደልን ኣይትምርርን። ኮምፕሌን ኣይትገብርን እያ ፍቕሪ፣ ኣይትምርርን እያ። ዋይ እዚ ኣገልግሎት በዚሕኒ፣ ኣንታ ሕጂ ኸኣ ጸሎት ኢሎምኒ፣ ኣንታ ሕጂ ኸኣ ከምዚ ኢሎምኒ ኣይትብልን እያ። ናይ እስራኤላውያን ቀንዲ ናይ መንፈሳዊ ሕፃንነት ቀዳማይ እንታይ ነይሩ እንተኢልኩም፣ ምጉርምራም። ምጉርምራም ብጣዕሚ እዮም ዝፈትዉ ነይሮም። ኣብ ዘኍልቍሲ ሙሴ ሓሪቑ ዝጸለዮ ጸሎት ኣሎ ናብ ኣምላኽ። በቃ ምግቢሲ ክቐያይረሎም ደልዮም በረኻ ከለዉ፣ ኣነስ ነዚ ህዝቢ እዚሲ ጠኒሰዮ ድየ ወሊደዮ ድየ ኢልዎ ንኣምላኽ። በቃ ወሊደዮ ድየ ነዚ ህዝቢ እዚሲ ዝበለኒ ክገብረሉ ትብለኒስ ከመይ ገይረ እየ ኣነ ክገብረሉ ነዚ ህዝቢ እዚ? ኣብ በረኻ እዩ፣ ኢማጂን። እሱ እዩ መራሒ ኮይኑ ዝመርሖም ዘሎ። ከምኡ ጸጸኒሖም ኣምጽእ፣ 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 ሃብ፣ ሃብ፣ ሃምጸልና፣ ሃምጸልና ይብልዎ። ወኣኽለኩም ሕጂ ምሽ ከምዚ ትበልዑ ጸኒሕኩም ከምዚ ዘይትገብሩ። ኖ፣ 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 ሕጂ ኸኣ ካልእ ኣምጸልና፣ ዘኍልቍ ኢልዎም ኣሎ። ስለዚ እዛ ፍቕሪ እዚኣ ግን ናታ ኣይትደልን ጥራሕ ዘይኮነሲ ኣብ ኮምፕሌን፣ ኣብ ምጉርምራም ኣይትረኽባን ኢኻ። እታ ኣምላኻዊ ፍቕሪ ምረት ኣይረኣያን እዩ። እንታይ ዝረኣያ? ሓጎስ እዩ ዝረኣያ። ሕጂ እንታይ ክንብል ጸኒሕና? ናይ ዮናስ ዘማሪ ኩሉ ተዘየለ የሱስ ኣሎ። ምሳኻ ይሕሸኒ፣ ምሳኻ ከፊኡኒ፣ ምሳኻ ጥዕመኒ፣ ምሳኻ ይሕሸኒ። ኩሉ ተዘየለስ የሱስ ኣሎ። እንታይ ማለት እዩ እዚ? ምረት ኣይትርእየላን ኢኻ እታ ኣምላኻዊ ፍቕሪ። ደሓር ቀጺሉ እንታይ ኢሉ? ኣይትቕየምን እያ። ኣቤት ተቐያሚ ሰብ ኣጋጢምኩም ፈልጥ ዶ ኣብ ህይወት? ኣንታ ግደፉ። ኣጋጢምኩም ኣይፈልጥን? ክርስትያን ኮይኑስ ዝሕዝ ንእሽተይ ነገርስ ይነክስ። እዚ እኮ ዝገበረኒ ከምዚ ገይረሉስ በዚ እዋን እዚ በዚ ሰዓት እዚ እዚ ኣብ ኣስመራ ንዓይ ዝገበረኒ እኮ ይገርመካ እዩ። እዚ ንዓይ ዘሕለፈኒ ነዊሕ ዓመታት ዝገበረ እኮ እዩ። ምናልባት ሰብ ረሲዕዎ። ንሕና ግን ንሳቐ ኣለና። ቅያሜ ብጣዕሚ መጽሓፍ ቅዱስ ናይ መንፈስ ሓጢኣት እዩ ዝብሎ። ኣብ ናይ መንፈስ ሓጢኣት ሓደ ቂም እዩ። ቂም መጀመርያ ኣቀያይራ ኣለዎ፣ ይቕየር እዩ። መጀመርያ ብሕርቃን እዩ ዝጅምር። ሕርቃን ምስ ጀመረ ደሓር ናበይ ይኸይድ? ዝለዓለ ደረጃ ናይ ሕርቃን ቂም እዩ። በቃ ቂም እንተኣቲካ ንክትወፀልካ ሓይሊ ናይ ኣምላኽ የድልየካ። ስለዚ እዛ ኣምላኻዊት ፍቕሪ እታ ባህርያታ እንታይ ኢልዎ? ኣይትቕየምን እያ ኢልዎ። ብሓቂ ትሕጎስ እምበር ብዓመፃ ባህ ኣይብላን። ኣቤት ፍቕሪ፣ እታ ኣምላኻዊት ፍቕሪ ኣብ ዓመፅ ኣይትረኽባን ኢኻ፣ ኣብ ሓጎስ ኢኻ ትረኽባ። ዘሐጉሳ ንፍቕሪ ኸ እንታይ እንተኢልኩም፣ ምሳይ እስኪ በልዋ። እንታይ እዩ ዘሐጉሳ? እዋ፣ እንታይ የሐጉሳ ንፍቕሪ? ሓቂ። ብሓቂ ትሕጎስ እምበር ብዓመፃ ባህ ኣይብላን። ሓቂ እዩ ዘሐጉሳ። ዓመጽ ባህ ኣይብላን እዩ፣ ግፍዒ ባህ ኣይብላን እዩ። ዋላ ናብ ግፍዒ ዝዕድመካ ኩነታት ተመጺኡ፣ ኖ፣ ኖ፣ ኣምላኻዊት ፍቕሪ እንተለካ ኣይትገብራን ኢኻ፣ ኣብየካ። ሕልናኻ ባዕሉ ኣብየካ ማለት እዩ። ቅልጥፍ ቅልጥፍ ክብል እየ። ድሓር እንታይ ኢሉ? ኩሉ ትጸውር፣ ኩሉ ትኣምን፣ ኩሉ ተስፋ ዝገብር፣ ኩሉ ትዕገስ። ጺራ ትኸይድ እያ ማለት እዩ። ሕማቕን ጽቡቕን ሲ ገለ ገለ ትጸውር ኣይኮነን ኢሉ። ኩሉ ትጸውር። ኩሉ ኸኣ እንታይ ትገብር? ትዕገስ። ንዓይና ንዓኻትኩም ናብ ምዕራባዊ ዓለም ሓንቲ ካብ ተሸግረና ነገር ትዕግስቲ እያ። ምኽንያቱ ዝኾነ ቀልጢፉ እዩ ዝኾነልና። ከነምውቕ ከለና እንታይ ኢና ንገብር? ማይክሮዌቭ እትው ነብላ ምሽ? ስጋዕ እታ ማይክሮዌቭ ዝገበርናያ ሓደ ሓደ ግዜ 2 ደቂቕ ጌርናያ፣ እሳ 2 ደቂቕ ሲ ትድንጉየና። ሓቀይ ከምኡ ዶ ኣይኮነን? ንጽበያ። ትዕግስቲ ዳርጋ ስኢና። መኪና ክንዝውር ከለና ቅድሜና እንተ ደኣ ከይዳ ኣሎ እንታይ ኢና ክንገብሮ ንደሊ ንዑ? እንታ ገሊኻትኩም እኳ ግደፍዎ። ኩላህና ከምኡ ንገብር ኢና፣ ገሊኹም ከኣ ንፉዓት ኣለኹም። እንታይ ንገብር? ክንሓልፎ። ሰዓት ኣኺላትና እንታይ ኢና ንገብር? ክንሓልፎ። እንታይ ይገብር ኣሎ? ገሊኦም እሞ ኸኣ ናብ ካልእ ነገር እዮም ዝኸዱ። ገሊና ናብ ካልእ ነገር ኢና ንኸይድ ክብል። ስለዚ ትዕግስቲ ዘስኣነና ሲስተም ከኣ ኣሎ ብዛ ዓዲ። ትዕግስትናስ ረቂቑ ይረቅቕ ትሪኦ። ኣብዚ ሳልሳይ ዓለም ወይ ካልኣይ ዓለም ምስ ከድካሲ ትዕግስቶምሲ ክትንእዶ ትጅምር። ንሳቶም ሪጋ ገይሮም ደው ኢሎም ሪጋ ገይሮም ብነዊሕ ዘብልዎ ዝነበሩ፣ ንሕና እንታይ ንኸውን መስለኩም? ቀልጢፍና ነገራት ክንገብር ንደሊ። ዝኾነ ነገርሲ ትዕግስቲ ንስእን፣ ይኣብየና። ተዛረብ ተዛረብ ይመጸካ። ሓደ ነገር ርኢኻ ስቕ ምባል ትኣቢ። ዝኾነ ነገር ክትገብር ደሊኻ ስቕ ምባል ትኣቢ። ትዕግስቲ ኣብየና እዩ። እዚኣ ግን እንታይ ኢልዋ? ኩሉ ትዕገስ። ህይወት ኩሉ ግዜ ክንከይድ ከለና ጉዕዞስ ኩሉ ግዜ ዝደለናዮ ንረክብ ማለት ኣይኮነን። ሓደ ሓደ ግዜ ዘይደለናዮ ንረክብ ኢና። ንጉስ ሰሎሞን እንታይ ኢሉሲ ክልተ ጫፋት ናይ ህይወት ኣርእዩና። ሃብታም ኮይነስ እንታይ ከይገብረካ ኢሉ? እንታይ ከይገብረካ? ከይክሕደካ፣ ከይጠልመካ። ድኻ ኮይነኸ ወስ ከይብል ከይወስድሲ እኒ። ስለዚ ህይወት ከምኡ ኣይኮነትን ማለት እዩ። ገለሲ ኣሎ፣ ኩርኳሕ ነገር ኣሎ መገድና። ኩርኳሕ ነገር ብምንታይ ኢኻ ትሓልፎ ኢሉ? ኩሉ ብምዕጋስ ኢኻ ትሓልፎ ኢሉ። ሕጂ ኦኬ። ደሓር ኣብ መወዳእታ እዚኣ ኢለ ክውድእ እየ። ፍቕሪ ከቶ ኣይተቋርጽን እያ። ትንቢት እንተሎ ንሱ ክሰዓር፣ ምዝራብ ቋንቋታት እንተሎ ኸኣ ክውዳእ፣ ፍልጠት እንተሎ እውን ንሱ ክሰዓር እዩ። ሕጂ ናይ ፍቕሪ ዘለኣለማዊነት ይዛረብ ኣሎ። ትንቢት የሱስ ክርስቶስ ምስ መጸ ዝንበ ሰብ የብልናን። ተወዲኡ ማለት እዩ። ፍቕሪ ግን ንዘለኣለም እያ ትኸይድ ኢሉ። ስለዚ ፈቃር ሰብ ኣብዚ መሬት ፈቃር ኮይኑ ይጥዕሞ፣ ኣብ ሰማይ ከኣ ይቕጽሎ። ትምህርቲ እንተሎ፣ ትምህርቲ ኣብዚ መሬት እዚ ጥራሕ ተሪፉ ይውዳእ እዩ። ንሰማይ ኣይግዕዝን እዩ፣ ኣይከይድን እዩ ንሰማይ። ትንቢት እንተሎ ከምኡ። ፍቕሪ ኣይተቋርጽን እያ ክብል ከሎ ደው ኣይትብልን እያ እታ ኣምላኻዊ ፍቕሪ፣ ዘለኣለማዊት እያ ኢሉና። ሕጂ ናብ ሓደ ነገር ክወስደኩም እየ፣ ናብ የሱስ ክርስቶስ። እዚኤን ባህርያት እዚኤን ብፍጽምና ዝገበረን የሱስ ክርስቶስ ጥራሕ እዩ። ወዲ ሰብ ነዚኣተን ክገብረን ሕኹይ ዝብል ለይትን መዓልትን ብፍጽምና ዝገበሮ ግን የሱስ ጥራሕ እዩ። ክጅምረልኩም። የሱስ ዓቃል ዶ ነይሩ ኣይነበረን? ክጸፍዕዎ ከለዉ፣ ክሃርምዎ ከለዉ፣ ጦፍ ክብሉሉ ከለዉ፣ ኣብ መስቀል ኩሉ ድማ ልዕሊ ኩሉ ኣብ መስቀል ዓቕሉ ርኢናዮ። ይኽእል ከሎ፣ ከጥፍኦም ይኽእል ከሎ፣ ፈጣሪኦም ከሎ፣ ኩሉ ክገብር ይኽእል ከሎ፣ ሕነ እዩ ተፈድየ። ሕነ ክፈዲ ኢሉ ኣይመጸን። ንሰባት ከድሕን ኢሉ መጺኡ። እታ ካልኣይቲ ናይ የሱስ ክርስቶስ ኣብዚኣ ንሪኣ ድማ ፍቕሪ ለዋህ እያ ኢሉና ኣሎ። ለውሃት ናይ የሱስ ክርስቶስ ርኢኹሞ ኣለኹም፣ ድንጋጸ። ብዙሓት ሰባት ብልዒ ስኢኖም ምስ ረኣየስ ሓደ ካብቲ ዘገርም ኣባጊዕ ሓለዋ ዘይብሎም ኣባጊዕ መሲልዎሲ ደንገጸሎም እብለና። ለውሃት ናይ የሱስ ከኣ መወዳእታ የብሉን። ቀጺልና ንመጻ ፍቕሪ ኣይትቐንእን እያ። የሱስ ክርስቶስ ናይ ቅንኢ ዝበሃል ነገር ኣይተራእዮን። ፈሪሳውያን ብሕልፊ በሊጹና ኢሎም ነድሕሪኡ እንዳኸዱ ክቐንእሉ ከለዉ፣ ክቐትልዎ ክሓስቡ ከለዉ ንርኢ ነይርና ማለት እዩ። ኣብኡ እዩ ተራእየን። ፍቕሪ ኣይትጀሃርን ኣይትንፋሕን እያ። ክጀሃርን ክንፋሕን ኣይረኣናዮን። ኢሳያስ 53 ክነግረና ከሎሲ ከም ዝተኸብከበ በቃ በጊዕ ኮይኑ ይኸይድ ነይሩ፣ ኩሉ ፈጣሪ ክነሱ። ክጀሃር ኣይንሰምዖ ኢና የሱስ። ፍቕሪ ኣይተስተሓፍርን እያ ኢልና። ንመን ከቃልል ርኢኹሞ? ይሁዳ ክህበኩም ኤግዛምፕል። ይሁዳ ኣስቆሮታዊሲ ከቃልሎ ሰሚዕኩሞ ትፈልጡ? ዝኽሕዶ ምዃኑ እንዳፈለጠ እግሩ ሓጺብዎ። ዝኽሕዶ ምዃኑ እንዳፈለጠ እዚ ኩሉ ምስኡ ጓዓዝ ነይሩ። ሕማቕ ዝገብሮ መጨረሻ ምዃኑ እንዳፈለጠ እንታይ ገይሩ? ሓቒፉ ሒዝዎ። ከስተሓፍሮ ይፈቐደን፣ ክቐልዖ ይፈቐደን። ኣብቲ መወዳእታ ከማን ጥርጥር ኣብ መንጎኦም ስለ ዝተፈጥረ፣ ጥርጥር ኣብ መንጎኦም ተፈጢሩ፣ ዘትሕዘንስ ኣብ መንጎኹም ኣሎ፣ ግን ስቲል ምስኡ ክጓዓዝ ይፈቕደሉ ነይሩ ማለት እዩ። ስለዚ ናይ የሱስ እዛ ባህሪ እዚኣ እንታይ ክንገብራ? በዚኣ ክውድየ። እታ ኣምላኻዊት ፍቕሪ ንኹላትና ካብ ኣምላኽ ክንቅበል እታ ዝፈሰሰት ሮሜ 5:5 ብመንፈስ ቅዱስ ሕጂ ክትግለጽ ንኣምላኽ ክንልምኖ ኣለና ማለት እዩ። እንታይ ኢሉና ኣሎ? ቆሎሴ ምዕራፍ 3 ሓንቶይ ዝበልኩም ቁጽሪ 14፣ ነታ ፍቕሪ እቲኣስ እንታይ ግበርዋ? ነታ እንታይ? ናይ ፍጹም ማእሰር ዝኾነት፣ ናይ ፐርፌክት ዝኾነ ነገር መእሰሪ ዝኾነት እንታይ ግበርዋ? ልበስዋ ኢሉ። ክንለብሳ ነጊሩና ማለት እዩ። ዝለበስካዮ ነገር እንታይ እዩ ዝገብረካ? ይልለ እዩ ማለት እዩ። ሓደ ሰብሲ ክዳን እንታይ ገይሩ ኣሎ እንተኢልካስ በቲ ዝለበሱ ክዳን ኢኻ ትፈልጦ፣ ሓቀይ? ከምኡ። ስለዚ እዛ ፍቕሪ፣ እዛ ኣምላኻዊት ፍቕሪ፣ ንሓን ግዜ ከይወሰልኩም፣ እዛ ፍቕሪ እዚኣ ኣምላኽ ኣብ ኣገልግሎትና ይደልያ ኣሎ። ኣገልግሎት ብዘይ ፍቕሪ ትርጉም የብሉን ኣብ ኣምላኽ። ለይትን መዓልትን ተጸለኻ፣ ተጾምካ፣ ገንዘብ ንድኻታት ከም ዝበሎ ተሃብካ፣ ላዕልን ታሕትን ተበልካ፣ ከምዝን ከምትን ተገበርካ፣ እታ ፍቕሪ ተዘየላ፣ ክርስትናስ መሰረቱስ ፍቕሪ እዩ። ፍቕሪ ተዘየለ ኩሉ ከንቱ እዩ ማለት እዩ። ስለዚ እግዚኣብሄር ኣብዛ ማሕበር እዚኣ መሊስና እቲ ፍቕሪ ዘለናስ ከነዕዝዞ። ሕጂ ፍቕሪ የብልናን ኣይኮነን፣ ክርስትያን ኩሉ ፍቕሪ ኣለዎ፣ ግን ይዓዝዝን ይጎድልን እዩ። እታ ምጉዳል ኣበይ ንሪኣ? ኣብ ኤፌሶን ማሕበር። እታ ምዕዛዝ ከበይ ንሪኣ? ኣብ መቄዶንያ ንሪኣ። ኣብ መቄዶንያ ማሕበር ዝነበሩ፣ መቄዶንያ ዝነበሩ ማሕበራት ኣብኡ ንሪኣ እታ ፍቕሪ። በቃ ዕዙዝ ዝኾነ ፍቕሪ ስለ ዝነበሮምሲ ንሰብ ክገብሩስ ይልምኑ ነይሮም። በጃኻ ነዚሲ ክረድኦ ክሕግዞሲ በጃኻ ፍቐደለይ። ሰብ እኮ ንኽርዳእ እዩ ዝልምነካ። እሶም ግን ንኽረድኡስ ይልምኑ ነይሮም። ድሓርካ ብሓጎስ ንኽምስሉ ይኮነን። ስለዚ እታ ፍቕሪ ክትዛይድ ይደሊ ኣሎ። መሊስና ክንዛይድ፣ ካብ ዘለናስ መሊስና ክንውስኽ የብልናን ኣይኮነን። ኣብዚ ዘገርም ዝኾነ ናይ ፍቕሪ ኣገልግሎት ይረአ ኣሎ ኣብዚ ማሕበር እዚ። ዘገርም። ሓቀይ ካብቲ ዘለናዮ ግን መሊስና ክንውስኽ እግዚኣብሔር ይደሊ። ምኽንያቱ ፍቕሪ ኣይተቋርጽን እያ፣ እንዳዓበየት እያ ትኸይድ። እቲ ናይ የሱስ ክርስቶስ ፍቕሪ፣ እቲ ብመንፈስ ቅዱስ ዝፈሰሰ ፍቕሪሲ ዝግለጽ ኮይኑ መሊሱ እንዳዓበየ ክንከይድ ክንጽዕት ኣለና ማለት እዩ። እግዚኣብሔር ይመስገን። ሓጺር ጸሎት ክንጽሊ ኢና፣ እዚኣ ንወዲ ኢና። እግዚኣብሔር ኣምላኽ ንቓልካ ስለ ዝተጋህድካሉ ነመስግነካ ኣለና። እግዚኣብሔር ኣምላኽ እዛ ኣምላኻዊት ፍቕሪ ኣብ ውሽጥና ዝፈሰሰት መንፈስ ቅዱስ ንዓኻ ምስ ተቐበልና ዝፈሰሰት መመሊሳ ሃልሃል ክትብል፣ እግዚኣብሔር መመሊሳ ክትግለጽ፣ መመሊሳ ክትደምቕ፣ መመሊሳ ክትበርህ፣ ዓዚዛ ክትግለጽ ንጽሊ ኣለና። እግዚኣብሔር ኣምላኽ እዛ ፍቕሪ እዚኣ ከቶ ኣይተቋርጽን እያ። እዛ ፍቕሪ እዚኣ ዓቃል እያ። እዛ ፍቕሪ እዚኣ ኣይተስተሓፍርን እያ። እዛ ፍቕሪ እዚኣ ኩሉ ትጸውር፣ ኩሉ ድማ ትዕገስ ኢልካና ኣለኻ እሞ ናብዛ ፍቕሪ እዚኣ መመሊስና እንዳዓበና ክንከይድ ብስም የሱስ እጽሊ። እግዚኣብሔር ኣምላኽ እዛ ማሕበር ትገብሮ ዘለኻ፣ ትርእዮ ዘለኻ ሓልዮትን ፍቕርን ክንክንን ኣባኻ ስለ ዝተማዕቆብና እግዚኣብሔር ንስኻ ድማ ስለ ዝፈተኻ ትገብሮ ስለ ዘለኻ ነመስግነካ ኣለና። እግዚኣብሔር ኣምላኽ ዕቑባና ናባኻ ስለ ዝኾነ ዘይኮነ ንስኻ ድማ ምስኡ ፍቕሪ ስለ ዝኾንካ ኣብዚ ማሕበር ስለ ትግለጽ ዘለኻ ነመስግነካ። ብትምህርቲ ይኹን ብቓል ይኹን ብጸሎት ይኹን ብዝተፈላለየ ነገር ብሓሳባት ምክፋል ይኹን ብዝተፈላለየ ነገር ኣብዚ ማሕበር እዚ ዝግለጽ ዘሎ መመሊሱ እግዚኣብሔር ክዓቢ፣ መመሊሱ ክቕጽል፣ ንኻልኦት ወለዶ ኣብነት ክኸውን እሞ እግዚኣብሔር ብፍቕሪ ንልለ ሰባት ኮይንና ክንግለጽ ብስም የሱስ እጽሊ። ስለ ኩሉ ነገር ነመስግነካ። እግዚኣብሔር ኣምላኽ ተመስገን። ኩሉ ምስጋና፣ ዕቤት፣ ክብሪ፣ ኩሉ ንዓኻ ንበይንኻ ንእግዚኣብሔር ይኹን። ብስም የሱስ ጸሊና፣ ኣሜን። እግዚኣብሔር ይባረኽኩም። ተባረኹ። ክብሪ ንእግዚኣብሔር ይኹን። እግዚኣብሔር ይባረኽኩም። ድምፁ ትሑት ስለ ዝኾነ ናተይ ድምፂ ሓያል እዩ። እግዚኣብሔር ይባረኽ። ብዛዕባ ፍቕሪ እግዚኣብሔር ተዛሪቡና ኣሎ። ሓውና ኣገልጋሊ ሲራክ እናተዛረበ ከሎ ኣብ ልበይ ዝመፀ ቃል እዚ ኣብ ቀዳማይ መልእኽቲ ዮሃንስ ካልኣይ ምዕራፍ ዘሎ ሓዳሽ ትእዛዝ፣ ትእዛዝ ፍቕሪ። ሓንሳእ ንጽናሕ ኣብታ ዘለናያ። ኣይትውፁ፣ ብዘለኹም ከፈሉ። ሓንሳእ፣ ሓንሳእ፣ ብሓንሳእ ክንወፅእ። ክብሪ ንእግዚኣብሔር ይኹን። እዛ ቃል ከንብባ እየ እሞ፣ ሓድሽ ትእዛዝ፣ ጎይታ ዝኣዘዘና ትእዛዝ እያ፣ እታ ትእዛዝ ፍቕሪ። እንታይ ኢሉ ከም ዝጸሓፈ ዮሃንስ ንሰምዖ እሞ ኣብ ውሽጥና ኣቲናያ ክንከይድ። ፍቑራተየ፣ እቲ ካብ መጀመርታ ዝነበረኩም ብሉይ ትእዛዝ እምበር ሓድሽ ትእዛዝ ኣይኮንኩን ዝጽሕፈልኩም ዘለኹ። እቲ ብሉይ ትእዛዝ እዚ ዝሰማዕኩሞ ቃል እዩ። ከም ብሓድሽ ብኡ እውን ብኣኻትኩምን ሓቂ ዝኾነ ሓድሽ ትእዛዝ እጽሕፈልኩም ኣለኹ። ጸልማት ሓሊፉ እዩ እሞ፣ እቲ ብርሃን ሓቂ እውን ድሮ እኳ የብርህ ኣሎ። ኣብ ብርሃን ኣለኹ ዝብል ንሓዉ ኸኣ ዝጸልእ ክሳዕ ሕጂ ኣብ ጸልማት እዩ ዘሎ። እቲ ንሓዉ ዘፍቅሮ ኣብ ብርሃን እዩ ዝነብር፣ መዐንቀፊ እውን ኣብኡ የልቦን። እቲ ንሓዉ ዝጸልእ ግና ኣብ ጸልማት እዩ ዘሎ፣ ኣብ ጸልማት እውን ይመላለስ። ጸልማት ንዒንቱ ስለ ዘዕሮ ድማ ናበይ ከም ዝኸይድ ኣይፈልጥን እዩ። ደቄ፣ ሓጢኣትኩም ተሓዲጉልኩም እዩ፣ ስለ ስሙ ተሓዲጉልኩም እዩ። እሞ ጽሕፈልኩም ኣለኹ። ኣቱም ኣቦታት፣ ነቲ ካብ መጀመርታ ዝነበረ ፈሊጥኩሞ ኢኹም እሞ ጽሕፈልኩም ኣለኹ። ኣቱም ኣጓብዝ፣ ነቲ እኩይ ስዒርኩሞ ኢኹም እሞ ጽሕፈልኩም ኣለኹ። ኣቱም ቆልዑ፣ ነቦ ስለ ዝፈለጥኩሞ ጽሕፈልኩም ኣለኹ። ኣቱም ኣቦታት፣ ነቲ ካብ መጀመርታ ዝነበረ ፈሊጥኩሞ ኢኹም እሞ ጽሕፈልኩም ኣለኹ። ኣቱም ኣጓብዝ፣ ብርቱዓት ስለ ዝኾንኩም ቃል ኣምላኽ እውን ኣባኻትኩም ይነብር ስለ ዘሎ፣ ነቲ እኩይ እውን ስዒርኩምዎ ኢኹም እሞ እጽሕፈልኩም ኣለኹ ኢሉ ይዛረብ። ኣብ ፍቕሪ ዘይምምልላስሲ ኣብ ጸልማት ምምልላስ። ኢማጅን፣ ኣወዳድርዎ። ኣብ ፍቕሪ ዘይምንባር፣ ኣብ ጽልኢ ዝነብርሲ ኣብ ምንታይ ይነብር? ኣብ ጸልማት እዩ ዝመላለስ። ኣብ ጸልማት ስለ ዝመላለስ ናበይ ከም ዝኸይድ እውን ኣይፈልጥን እዩ። ስለዚ እግዚኣብሔር ይዛረበና ኣሎ። ፍቕሪ ዕላማና፣ ሰንደቕ ዕላማና ፍቕሪ፣ ህይወትና ፍቕሪ፣ መገድና ፍቕሪ፣ ኣገልግሎትና ፍቕሪ፣ ኩሉ ንገብሮ ኣብ ፍቕሪ ተሰረተ ክኸውን እዩ ዝግባእ። በዚ መዓልቲ እዚ ጎይታ ተዛሪብና ስለ ዘሎ፣ ዝጸላእናዮ ዝመስለና ኣብ ልብና እንተሎ ሎሚ ክንሓድጎ፣ ሎሚ ካብ ጸልማት ክንወጽእ፣ በረኸትና ካብ ዝሰርቕ ነገር ክንወጽእ፣ በረኸትና ካብ ዝዓጹ ነገር ክንወጽእ፣ መገዶም ጠፊእዎም ኮለል ካብ ዝብሉ ሰባት ምዃን ክንወጽእ እሞ ብፍቕሪ ክንመላለስ፣ ብፍቕሪ ክንፍለጥ። ቅድም ንሱ ኣፍቂሩና እዩ፣ ንሕና ድማ ነፍቅር ኢና። ንሱ ንፍቕሪ ብመንፈስ ቅዱስ ገይሩ ኣብ ልብና እንታይ ገይርዎ እዩ? ኣፍሲስዎ እዩ። ዘይሃበና ክንገብር ኣይሓተተናን። ክርስትያን ምስ ኮንና ኣባና ኣብ ውሽጥና ብመንፈስ ቅዱስ ዝፈሰሰ ፍቕሪ ኣምላኽ ኣሎ። ነቲ ኣብ ውሽጥና ዝፈሰሰ ፍቕሪ ኣምላኽ ኢና ንኻልኦት ንህቦም። ጻዕሪ ይኮነን ንክርስትያን ከፍቅር። ንዓለማዊ ከፍቅር ጻዕሪ እዩ። ንክርስትያን ግን ካብ ኣምላኽ ኣብ ልቡ ዝፈሰሰ ዘለኣለማዊ ዝኾነ ፍቕሪ ኣምላኽ ፈሲሱ ኣሎ። በቲ ኣብ ልብና ዝፈሰሰ ፍቕሪ ጌርና ኢና ነፍቅር። ክብሪ ንእግዚኣብሔር ይኹን። ኣምላኽ ተዛሪቡና ኣሎ። ሎሚ ኣዚና ካብዛ ሰዓት እዚኣ ኣትሒዝና ንሓድሕዶም ዝፋቐሩ፣ ጸላኢ ዘይብሎም፣ ዝጸልእዎ ኣብ ልቦም ዘይብሎም፣ ምረት ኣብ ልቦም ዘይብሎም፣ ቂም ኣብ ልቦም ዘይብሎም፣ እዛ ኣጋፐ ዝኾነት ፍቕሪ ዝገዝኣቶም። እዛ ኣጋፐ ዝኾነት ፍቕሪ ኣብ መንጎ ሰብኣይን ሰበይትን ትርከብ፣ ኣብ ቤተ ክርስቲያን ኣብ ማእከል ኣሕዋት ትርከብ፣ ኣብ ፋሚሊ ትርከብ። ናይ ፋሚሊ ፍቕሪ ኣሎ እንድዩ፣ ኣጋፐ ፍቕሪ ግን ኣብ ኩሉ እያ ትኣቱ። ኣንኮንዲሽናል ዝኾነት ፍቕሪ፣ ብግበረለይ ግበረልካ ዘይትኸይድ፣ ናይ ብሓቂ መስዋእቲ ኮይና እተፍቅር ፍቕሪ። እዚኣ ንዓና እተዋህበት ፍቕሪ እያ እሞ፣ ኩላህና መፍቀርቲ ክንከውን፣ እቲ ሓቀኛ ፍቕሪ ለቢስና ክንመላለስ፣ ክሳዕ መወዳእታ ኣብ ጎይታ ገጹ ክንርኢ ከለናስ፣ ከምቲ ዝበልካኒ ከም ቃልካ ኮይነ እየ ተረኺበ ክንብሎ። ዝገርመኩም፣ ዝጎደልናዮ ዘበለ እቲ ብርሃን የሱስ ምስ መጸ ኩሉ ክረኣየና እዩ። ኩሉ ክረኣየና እዩ። ምስ መጸ ግን ትብዓት ዘለካ ኮይንካ ኣብ ቅድሚኡ ደው ኢልካ ዝበልካኒ ኩሉ ገይረ ጎይታ እንብል ክንከውን እዩ እግዚኣብሔር ብቃሉ ገይሩ ዘተባብዓና። ክርእየካ ከሎ፣ ጎይታ ክትሪኦ ከለኻ እቲ ብርሃኑ ከምታ ዘለዎ ክንሪኦ ኢና። ንዕኡ ክንመስል ከኣ ክንልወጥ ኢና። ብምጽኣቱ ከይንሓፍር ከኣ ኣብኡ ክንነብር ከም ዘሎና ነጊሩና ኣሎ። ኦ ጎይታ፣ ኣብ ቅድሜኻ ቀሪበስ ሕርኽርኽ ዝብለንስ ዘይብለይ። ምሕፋር ኣሎ ማለት እዩ። ኣብ ቅድሚ ጎይታ ምስ ቀረብካ ምሕፋር ኣሎ። ድሒንካ ከለኻ፣ ናይ ዘላለም ህይወት ረኺብካ ከለኻ፣ ኣብቲ ቅድሚኡ ምስ ቀረብካ ኩሉ ምስ ተባህለስ ክትገብሮ ዝግባእካ ከይገበርካ ተሪፉካ ምስ ረኣኻ ምጥዓስ ኣሎ፣ ምጉሃይ ኣሎ። ካብኡ ምእንቲ ክንድሕን እዩ፣ ትብዓት ምእንቲ ክህልወና ብምጽኣቱ። እታ ትብዓት ትበና ኸኣ ብፍቕሪ ክንነብር፣ ብፍቕሪ ክንመላለስ ከለና፣ ኣብ ቅድሚኡ ክንቀርብ ከለና ትብዓት ኣላህና። ስለዚ እግዚኣብሔር ይባርኽኩም። ኣብ ዘለናዮ ሓፍ ኢልና በረኸት ተቐቢልና ኣገልግሎትና ክንውድእ ኢና። እግዚኣብሔር ይባርኽኩም። ነቲ ብጥቓኹም ዘሎ ሓወይ፣ ሓብተይ፣ ስማዕ እሞ በልዎ። ድሕሪ ሕጂ በልዎ፣ ኣነ ብፍቕሪ ዝፍለጥ ሰብ ክኸውን እየ። ኣሜን። ብፍቕሪ ተፈለጡ። ብምጽላእ ኣይንፋለጥ፣ ብፍቕሪ ንፈለጥ፣ ብፍቕሪ ንገለጽ። ክብሪ ንእግዚኣብሔር ይኹን። ሓጺር ምስጋና ጌርና ብበረኸት ክንውድእ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ብርሃን ቃልካ ስለ ዘብራህካልና፣ ብቓልካ ጌርካ ስለ ዝተዛረብካና፣ እግዚኣብሔር ኣምላኽና፣ ክብሪ ንኣኻ ንበካ ኣለና፣ ውሬታ ንመልስ ኣሎና። ከምቲ ንስኻ ዘፍቀርካና፣ ንሕና ኸኣ ከነፍቅር ክንክእል፣ ንኣምላኽ እፍቅሮ እየ እናበልናስ፣ ንኣሕዋትና ግና ዘይነፍቅር ሰባት ኮይንና ከይንርከብ፣ ኣብ ቅድሜኻ ክትግለጽ ከለኻስ፣ ትብዓት ዘይብልና ኮይንና ከይንሓፍር፣ ኣብዛ ምድሪ እዚኣ ብህይወት ከለናስ ከም ቃልካ ኮይንና ንመላለስ እግዚኣብሔር ርድኣና። ጎይታ፣ ኩሉ ክብሪ ንበካ። ቃልካ ክትልእኽ ከለኻስ ጉዳይ ኣለካ እሞ፣ ናብኡ ኣቢልካ ክትስሕበና ደሊኻ። ብመንፈስ ቅዱስ ንቓልካ ኣብ ልብና ባርኮ፣ ህያው ግበሮ። ከምቲ ቃልካ ዝብሎ ኮይንና ክንመላለስ እግዚኣብሔር ርድኣና። ጸጋ ኣብ ልዕሊ ጸጋ ኣብ ልዕሊ ነፍሲ ወከፍና ኣፍስስ። እግዚኣብሔር ኣምላኽና፣ ኩሉ ክብሪ ንበካ ኣለና። መዓልትና ብሩኽ ግበሮ። ሕጂ ድማ ጎይታ፣ ካብዚ ወጺእና ክንከይድ ከለና መገድና ኩሉ ንኣኻ ንበካ። ካብ ዕንቅፋት ሰውረና። ብሰላምን ብደሓንን ንቤትና ምለሰና። ቤትና ቤት ሰላም ግበረልና። ቤት ፍቕሪ፣ ቤት ሓጎስ፣ ቤት ጸሎት፣ ቤት ምስጋና ይኹን ቤትና እግዚኣብሔር። ኦ እግዚኣብሔር ኣምላኽና፣ ኩሉ ክብሪ ንኣኻ። መዓልትና ስለ ዝባረኽካ ተመስገን። ብሽም የሱስ፣ ኣሜን። ኣእዳውና ዘርጊሕና በረኸት ክንቅበል ኢና። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ኸኣ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ኣብ ትኸድዎ ዘበለ ኩሉ ሞጎስ እግዚኣብሔር ኣብ ገጽኩም ይኹን። ክፉት ናይ በረኸት ሰማይ እግዚኣብሔር ይሃብኩም፣ ብበረኸቱ ዕልቕልቕ የብልኩም። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ፣ ምስ በረኸትኩም ኪዱ። እግዚኣብሔር ይመስገን። ኣገልግሎትና ወዲእና ኢና። ብቅዱስ ምስ